ሰላም፣ ሰላም፣ ጀምዓ፣ ሰላም። ኣብ ዝኾነ ስፍራ፣ ናብ ዝኾነ ቦታ፣ ንስራሕ ድሉዋት ብድላም መሰታ። እድምን ከይበልዓ ናይ ቁሪ ዛዕዛዕታ፣ ዋጋ ከይሃበቶ ናይ ቤታ ተሲኻ፣ ስራሓ ትፍጽዋይ የለን ዝማጎታ። ንኣምሓሩ ዘጥፋቶም ንመሬት ርዒታ፣ ንደርግ ዘብከቶም ተሓቢኡ ባይታ፣ ታንክታት ወድያተን ታሪኻዊ ዛንታ። ካብ ጎልጎል ወሲዶም እቲ ሓርማት፣ እቲ ሓርማት። ተሃንዳደ ሓይሊ መን ከማይ በሃሊ፣ እብታት ኣኪቡ ናብ ኩሉ ደዋሪ፣ ፈጺሙ ዝሓይዋይ ፈረስ ካብ ባህሪ። ምእንታን ክንጠጥኦ ክሳድ ክንሓንቆ፣ ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉድኣት ምብላዕናስ ሓፋሽ ስለ ዘለዎ። ዝከስከሰ ደሙ፣ ዓይና ዝፈሰሰ ደሙ፣ ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡኡ ፈጺሙ። ኩሉ መሬት ከይዱ ኩሉ ሰውነቱ፣ ክቡር ስጋ ፍልሖ ኮይኖም መናጽሱ። እምኒ ጸቒጥና እባ ክዳኑ የዒንቱ፣ ከምዚ ኢልና ንፋኖ እባ ፍቑራት። ቅዋም ስፍራ። ካብ ጎልጎል ወሲዶም እንዲ ሓሪማትና እንዲ ሓሪማትና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈሎ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም? ሕራይ እቶም ከይተራኸብና ዝቐነና ኸኣ ከመይ ቀኒኹም? ኩሉ ሰላም እዩ። ሕራይ። እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ኣብ ንሕናን ዕላማናን ዘተኮረ ሎሚ እውን ኣባና ናባና እዩ። ምናልባት ናይ ሎሚ ምሸት ኣርእስትና ከምዚ ፖስት ገይረ ዘለኹ ንሕና ኤርትራውያን መምጺና ዕላማታት ገዲፍና ወይ ዘንጊዕና ዝኸሰርናዮ ዕድላት ወይ በሰላታቱን ሳዕቤናቱን ማለት ኢና ክነምስል ሎሚ ማለት እዩ። ስለዚ ምናልባት ኣብዚ ኣተኪርኩም ሃይ ክትብሉኒ ትኽእሉ ኢኹም ከምቲ ልሙድ። ክሳብ ሃይ ትብሉኒ ግን ኣነ ከለኹ ክቕጽል እየ ማለት እዩ። ምኽንያቱ ነቲ ግዜ ክንጥቀመሉ ናይ 1 ሰዓት ፕሮግራም እዩ ዘለኒ። ስለዚ ሰናይ ምክትታል ይኹነልና። ሰላም ምሸት ከኣ ንኹልና። ሕራይ እምበኣር ናይ ሎሚ ምሸት ምናልባት ነፍሲ ወከፍ ኤርትራዊ መምጽኡ እንታይ እዩ ዘይፈልጥ እንተኾይኑ ኣምዲ ዝኾነ ሰብ ሓደ ሰብ ካብ ገዝኡ ወይ ካብ ቤቱ ክብገስ ከሎ ሓደ ንጹር ዕላማ ክህልዎ ኣለዎ። ንጹር ዕላማታት ዘይብሉ ሰብ ከኣ ዝተበገሰ ውሑድ ክህሉ ይኽእል እዩ ትሕቲ ዕድመ። ወይ ከኣ ተገዲዱ ብሰበይቱ ብሰብኣዩ ዝወጸ ክህሉ ይኽእል እዩ ብዘይ ቀልዓለም፣ ማለት ብዘይ ዕላማ። ሰበይተይ ውጻእ ኢላትኒ፣ ሰብኣየይ ውጻእ ኢሉኒ ኢሉ ዝወጸ ወይ ከኣ ትሕቲ ዕድመ እንተዘይኮይኑ፣ እቲ ንጹር መጀመርያ ካብ ቤትካ ከውጻእካ ከሎ እንታይ እዩ እቲ ቀንዲ ዕላማ? ናይ ነፍሲ ወከፍ ኤርትራዊ ከም ሓንቲ ሪሞት እዩ። እዚ ዕላማታት እዚ ሓደን ርኡይን ዝኾነ ነገር እዩ። እቲ ሓደን ርኡይን ዝኾነ ነገር ከኣ እንታይ እዩ? ሓደ እቲ ማሕበራዊ ህይወት ምቕያር ማለት እዩ። ማሕበራዊ ህይወቱ ክቕይር ዝተበገሰ ሓደ ሕብረተሰብ ኣብ ምንታይ እዩ ክሳተፍ ዘለዎ? ኣብቲ ማሕበራዊ ህይወቱ ከዕብየሉ ዝኽእል ሜላታት ኣጠቓቕማ ወይ ከኣ ስራሕ ወይ ትምህርቲ ወይ ሞያ ኣብኡ ጥራይ ክነጥፍ ዘለዎ። ምኽንያቱ ማሕበራዊ ህይወት ክቕይር እንድሕር መጺኡ ማሕበራዊ ህይወት ጥራሕ ክቕይር ዘለዎ። ካልእ ምኽንያት የብሉን። ጎነይ እባ፣ ዒላይ እባ፣ ሕቖይ እባ፣ ኣደይ እባ፣ ኣቦይ እባ ዝበሃል የለን። ካብቲ ትፈትዎ ሕብረተሰብካ፣ ካብቲ ትፈትዎ ስድራ ቤትካ፣ ካብቲ ትፈትዎ ዓድኻ፣ ካብቶም ትፈትዎም ብጾትካ እንድሕር ወጺኻ ሓንቲ ዕላማ እያ ዘላትካ። ንሳ እታ ዕላማኻ ከመይ ገይረ ኣነ ማሕበራዊ ህይወተይ የዕቢ ወይ የመሓይሽ። እዚ እዩ እቲ ናይ ነፍሲ ወከፍ ኤርትራዊ። ካብዚ ወጻኢ ኣሎ ዝብለኒ ሰብ ተሎ፣ ከምዚ ዝብለኩም ዘለኹ ናይ ኣእምሮ ጸገም ዘለዎ ወይ ከኣ ከምዚ ዝብለኩም ናይ ትሕቲ ዕድመ፣ ናይ ቆልዓ ሰበይቲ፣ ተገዲዳ ዝወጸት ሰበይቲ፣ ግደፍ እንዳበለኒ ኣውጽኤ፣ ግደፍ እንዳልኩ ኣውጽእኒ፣ ከምኡ ዝበሃል ብዙሕ ኣሎ። ሰብኣያ ስለ ዝወጸ ግድን ምእንቲ ሰብኣያ ትመጽእ። ቆልዓ እውን ተገዲዱ በቦኡን በዲኡን ትመጽእ ኣሎ፣ ምናልባት ገነት ኣሎ ኢልዎ ክመጽእ ይኽእል እዩ። ካልእ ግን እቲ ዓቕሚ ኣዳም በጺሑ ነፍሲ ወከፍ ነብሱ መሪሑ ዝወጸ ሰብ ተሎ ሓንቲ ዕላማ እያ። ነዛ ዕላማ እዚኣ ነፍሲ ወከፍ ኤርትራዊ ካብ መጀመርታ ስጋዕ መወዳእታ ፍልጥቲ እያ። ይግባይ ዝበሃሎ የብሉን። ማሕበራዊ ህይወት ክቕይር ዝመጸ መንእሰይና፣ ማሕበራዊ ህይወት ክቕይር ዝመጸ ህዝብና፣ ሕጂ ግን ምናልባት ነዚ መምጽኡ ገዲፉ ኣብ ዘይምልከቶ ዓውደ ኣትዩ ዝኸሰሮ ዕድላት ወይ ዘምጽኣሉ በሰላታት። ሕጂ እዚ በሰላታት እዚ ቀሊል በሰላ ኣይኮነን። ምኽንያቱ ኮምፓሳ እንድሕር ጠፊኣ መርከብ፣ እንድሕር ንጥልያን ተበጊሳ ካብ ላምፐዱዛ፣ ካብ እባ ትራብሎስ፣ ወይ ንላምፐዱዛ ክትኣቱ እያ፣ ወይ ከኣ ናበይ እያ? ንሲሲልያ። እቲ ኮምፓስ ዘየለ ተኾይኑ ግን፣ ተደልያ ንቱኒዝ ክትከይድ እያ፣ ተደልያ ከኣ ኣብቲ ባሕሪ ነዳዲ ወዲኣ ጠጠው ክትብል እያ። እዚ ሕጂ እንታይ እዩ? ኮምፓስ ዘይብላ ማለት እዩ። ናበይ ከም ትኸይድ ስለ ዘይትፈልጥ ሲ፣ ነቲ ባሕሪ ስቕ ኢላ እያ ክትዞሮ ማለት እዩ። ዘይራ ዘይራ እንታይ ክትገብር? ኣብ መወዳእታ ወይ ረድኤት ሰብ ክትረክብ እያ፣ ወይ ከኣ ኣብኡ ከላ ክትጥሕል እያ ማለት እዩ። ስለ ክንደይ ድጠሓላ ኣለዋ፣ ክንደይ ከኣ ረድኤት ዝረኸባ እሞ ሓገዝ ዝረኸባ ኣለዋ ማለት እዩ። እዚ ናትና ኣመጻጽኣ ኸኣ ልክዕ ከምዚ ካብ ገዛኻ ምስ ወጻኻ ኣብዚ ምስ መጻኻ ኮምፓስካ ምስሓት እዩ። ሰብኣይ ይኹን ሰበይቲ ማለት እዩ። ሕጂ ኣብቲ ማሕበራዊ ህይወትና ዝኸሰርናዮ ዕድላት ብዙሕ እዩ። ሓደ ክብርታትና ኣጥፊእና፣ ክብርታት ናይ ዓድና ኣጥፊእና፣ ታሪኽና ኣጥፊእና፣ ሃይማኖትና ኣጥፊእና፣ ካብቲ ዝነበረ ማለት እዩ። እዚ ኣብ ዘይትደልዮ ክሳራ ማለት እዩ። ግን እቲ ዕላማታትካ እንተስሒትካ ብዙሕ ነገር እውን ኣሎ ማለት እዩ። ምናልባት ንሎሚ ኩሉ ግዜ እቲ ክብርታት ናትና ስለምንታይ እዩ ጠፊኡ? እዚ ዕላማታት ማለት እዩ። ንስኻ ኤርትራዊ ኢኻ፣ ኤርትራዊ ክቡር እዩ። ኤርትራዊ ብምንታይ እዩ ዝፍለጥ? ድሕር ብክብርታት እዩ ዝፍለጥ። ክብርታት ናቱ ከ እንታይ እዩ? ቀዳማይ ፍቕሪ እዩ። ፍቕሪ፣ ሓልዮት፣ ሕድሕድ ምትሕግጋዝ፣ ሕድሕድ ምክብባር፣ ሓወይ ሓብተይ ምባል፣ ኣደይ ኣቦይ ምባል፣ እቲ ሓደ እቲ ክብርታት ናትና እዩ። ሓደ ዘይቅየር ክብርታት ናትና ማለት እዩ። ስለዚ እንድሕር ተሰዲድካ መጺኻ፣ ጓል እንተኾይና ወይ ወዲ እንተኾይኑ ክብርታቱ ክዕቅብ ኣለዎ። ብፍቕሪ ኣብ ኤርትራ ዘለዉ ስድራ ቤቱ ክሕግዝ ኣለዎ። ብፍቕሪ ኸኣ ኣብዚ ዘለዉ ደቁ ወይ ከኣ ኣሕዋቱ ኸኣ ክኣሊ ኣለዎ ማለት እዩ። እዚ ሕጂ ሓደ ካብቲ ክብርታትና፣ ምኽንያቱ ሰብ ኣብ ስራሕ እንተውዒሉ፣ ሰብ ኣብ ትምህርቲ እንተውዒሉ፣ ሰብ ኣብ ዝኾነ እንተውዒሉ ነዚ ክብርታት እዚ ሒዝዎ ክኸይድ ኣለዎ። መምጽኢ ዕላማ ስለ ዝፈልጥ ማለት እዩ። ምኽንያቱ እንድሕር ሰሪሑ ገንዘብ ንስድራ ቤቱ ክኣሊ እዩ። ንደቁስ ጽቡቕ ገይሩ ከዕቢ እዩ። ደቁ ዘየምጽእ ተሎ እንተኾነ ማለት እዩ። ኣሕዋቱ ክኣሊ እዩ፣ ዝሕገዙ ተልዮም። እዚ ሕጂ መምጽኢ ክብርታት ዕላማታት ስለ ዝፈለጠ፣ እታ ኮምፓስ ዘለዋ መርከብን ኮምፓስ ዘይብሉ መርከብን ሕጂ በበይኑ እዩ። እዚ ዕላማ ሃሪሙ ኣትዩ ኣሎ፣ እቲኣ ኸኣ ዕላማ ስሒታ ኸኣ ጠፊኣ ኣላ ማለት እዩ። ሕጂ ኣብዚ ምናልባት በሰላታት ናትና ግን እንታይ እዩ? ኣብ ትፈልጦ ገዲፍካ ሰብ ዘይትፈልጦ። እዚ ሓደ ካብቲ ዓቢ በሰላ ንህዝብና ሳዕቤን ዘምጽኣሉ እንታይ እዩ? ጸርፊ ፖለቲካ ዝመስሎ ሰብ ኣሎ። ጸርፊ ምቅዋም ዝመስሎ ሰብ ኣሎ። እልል ኢልካ ምስዕሳዕ ምድጋፍ ዝመስሎ ሰብ ኣሎ። ባንዴራ ምኽዳን ምውቃጥ ሕሉፍ ሃገራዊ ዝገብረካ ዝመስለካ ኣሎ። ጠቕላላ ኣብቲ ሃገር ደየለ ምጽላም ከኣ ሓደ እስኻ ሕጂ እንታይ እዩ ነቲ ሃገር ብፖለቲካ ከም ዝወጻኻ ኣምሲልካ ኣብ ዘይተደልየ ማሕበራዊ ህይወት ናትካ ሳዕቤን ክሳራ ኣምጻልካ ማለት እዩ። እታ ካብ ገዛኻ ክትብገስ ከለኻ ሒዝካያ ዝመጻኻ ኮምፓስ ኣበይ ኢኻ ኣጥፊእኻየ? ጣልያን ስግር ምስ በልካ። ኣብ ጣልያን ስግር ምስ በልካ ደረቕ ምድሪ ኢልካሲ፣ ዋላ ኣብ ደረቕ ምድሪ ኸኣ ናይ ነፍሲ ወከፍ ሰብ ኮምፓስ ከም ዘለዎ ሰብ ረሲዑ እታ ኮምፓሱ ደርቢዋ። እባ እዚ ደኣ ገነት እንዲና፣ ኣብ ገነት እንዲና ኣቲና ዘለና። ኣብ ጣልያን ምስ መጻኻ ኣብ እንዳ ጓሓፍ ትሓድር። ኣብ እንዳ ጓሓፍ ሓዲርካ ካብዚ ማሕበራዊ ህይወተይ ክቕይረሉ እየ ክንደ ትብል ኣብ ዘይምልከተካ ኣነ ኣበይ ዓድኻ ትብል ትመጽእ ማለት እዩ። እስኻ ካበይ ኢኻ መጺኻ ትብል፣ እስኻ እንታይ እዩ ሃይማኖትካ ትብል ትመጽእ ማለት እዩ። ገና እኮ እቲ ዕላማኻ እኮ ኣይበጻሕኻን እኮ፣ ኣብ ጉዕዞ እኮ ኢኻ ዘለኻ። መንበሪኻ ኣይረኸብካ፣ ወረቐት የብልካ፣ ወላ ዝኾነ ቋንቋ ዝሓዝካ የብልካ። ገና ከይተበገስካ፣ ምስ ተበገስካ ነቲ ባሕሪ ምስ ሰገርካስ ኩሉ እንታይ እዩ? እቲ ኩሉ ኮምፓስ ናትካ ደርቢኻዮ። ኮምፓስካ ግን ስጋዕ ብህይወት ዘለኻ ክትጥቀመሉ ዝግብኣካ፣ ኩሉ ሰብ ግን ኮምፓሱ ደርቢዎ። ኮምፓሱ ዝሰሓተ ሰብ ከኣ ኣብ ዝበጽሖ፣ ኣብ ዝሓሰቦ ኣይበጽሕን እዩ። ነቲ ዝሓሰቦ ገዲፉ ኣብ ዘይሓሰቦ እዩ ዝኸይድ። እዚ ናትና ሕብረተሰብ ከኣ እንታይ እዩ ክሳራታት ኣጋጢሙና እንተኢልና፣ ህዝቢ ኤርትራ ዝፍለጠሉ ባህልታት ወይ ከኣ ክብርታት ኣለዎ። ነቲ ክብርታቱ ጠቕላላ ኣጥፊዎ። ነቲ ባህሊ ጠቕላላ ኣጥፊዎ። ነቲ ታሪኽ ጠቕላላ ኣጥፊዎ። ነቲ ካብ ዓለም ምሉእ ዝልለየሉ ክብርታት ኤርትራ ኣጥፊእኻ ካልእ ክብርታት ክትደሊ ምሕሳብ ከኣ እንታይ እዩ ዘምጽኣልካ መስለት? ስለዚ እታ ኮምፓስ ዘይብላ መርከብ ትጠፍእ ኣላ ማለት እዩ። ምድጋፍ እንታይ ማለት እዩ? ዝፈልጥ ሰብ የለን። ዋላ ምድጋፍ እየ ዝብለኩም ሕጂ። ሕጂ ኩላህና ናጻ ኮይንና ኢና ንዛረብ፣ ዋላ ምድጋፍ ዝፈልጥ ሰብ የለን። ዝፈልጥ የለን ክብለኩም ከለኹ ግን ብሚእታዊት እንታይ ይጽበ ኣነ 100፣ 150 ክጽበ ኣለኒ። ደጋፊ እንተኾይኑ 100፣ 150 ክፈልጥ ኣለዎ። 50 ብላዕሊ ከቐምጥ ኣለዎ። ትርጉም ምድጋፍ ክፈልጥ ኣለዎ። ወይ 70፣ 80 ክፈልጥ ኣለዎ። ትርጉም ምድጋፍ፣ ምኽንያቱ ምድጋፍ ማለት እንታይ ማለት እዩ እንተኢልካዮ ብንጹር ክነግረካ ኣለዎ። ሕጂ እንተ ነጊርካ እዚ ሰብዚ 100 እንተኾይኑ ጽቡቕ ደሓን፣ 150 እንተኾይኑ ብጣዕሚ ጽቡቕ በሎ። ምኽንያቱ ቅሙጥ ክህሉ ኣለዎ። ንዕኡ ኮይኑስ ንኻልእ ሰብ ክኾን ኣለዎ። እቲ ናቱ ቻርጅስ ንኻልእ ከለቅሕ ኣለዎ። ንኣብነት ቴሌፎነይ ናተይ 200 እንተመሊአያ ኣብ በዓል ሱዳን ከለኹ 100 ንሰብ ከለቅሕ እኽእል እየ። 50 ንሰብ ከለቅሕ እኽእል እየ። ወላ ኣብቲ ቴሌፎን ተሪኢኻዮ ኣብ ኣፍሪቃ ብሩኽ ህዝቢ እዩ። ተለቃቂሑ ዝነብር። ኣብዚ ዓዲ ካብ ቴሌፎን ናብ ቴሌፎን ኣየለቅሑኻን እዮም። ልቃሕ ዶ ይፍቀድ ኣብዚ? እንዳ ሰይጣን ዓዲ እንዲኻ መጺኻ። ንልቃሕ የለን ኣብዚ። ተለቃቂሕኻ ምንባር የለን። 5 ሳንቲም ተጎዲልሃካ ዋላ ከንፍ ድምልኣልካ የለን። ነቲ ናይ 1000 ኣቐምጦ ብሉኻ። ምለሶ። ኣብቲ ዓድና ግን ምልቕቓሕ ኣሎ። ዋላ ኣብ ቴሌፎን ይኹን ዋላ ማሕበራዊ ህይወት ማለት እዩ። እዚ ሕጂ እቲ ክቡር ባህልታት ናትና ማለት እዩ። ነዚ ክብርታት ባህሊ እዚ ኣሎ ዶ የለን ኣብዚ ደሓን ቀስ ኢልና ክንሪኦ ኢና ማለት እዩ። ምናልባት እዚ ምቅዋም እንታይ ማለት እዩ? ምቅዋም ነፍሲ ወከፍ ሰብ እንድሕር ብመትከል ዝፈልጦ ሰብ ኮይኑ ጽቡቕ እዩ። ግን መዓስ? ንስኻ ጫማ ደይቀየርካ፣ ንስኻ ክዳንካ ደይቀየርካ፣ ንስድራ ቤትካ ከም ለማኖ ገዛ ገዛ፣ ከም ሰብ ከም ድመቶም ብጭልው ጭልው ኣቲኻ፣ ቋንቋ ናይቲ ዓዲ ኣይሓዝካ፣ ትነብረሉ መፍትሒ የብልካ፣ ኣብ ዘይትፈልጦ ዓዘቕቲ እትው ኢልካስ ዳውን ዳውን ዲክታተር፣ ንሕና ንሱ፣ ኣነ ኸኣ ንሱ ዝብል ዘረባ መጽእ ማለት እዩ። ሕጂ እቲ ኮምፓስካ ምስሓት እዩ። ኤርትራ ኸኣ እቲ ትፈትዎ ነገር ፍሉጥ እዩ፣ ንጹር እዩ። ደሓር ክንገልጾ። እስኻ መን ኢኻ ቅድም? ኣነ ኤርትራዊ እየ። እንታይ ኣውጺእካ? ፍልጦ። ድኻታት ስድራ ቤት ክትኣሊ፣ ድኻታት ቆልዑ ክትዕቢ፣ ነቲ ዝጎደለ ክትምልእ፣ ነቲ ዝጸልመተ ክተብርህ፣ ነቲ ዝዓረቐ ክትከድን። እዚ እቲ ዕላማታት ናይ ነፍሲ ወከፍ ኤርትራዊ መውጽኢ። እዚ ኩሉ ባሕርን ሰሃራን ሽግርን መከራን ዝረኸቦ እዚ ጥራይ፣ ካልእ የብሉን። ዝኾነ ይኹን ኣብ ደቡብ ወለድ፣ ኣብ ጋሽ ወለድ፣ ዓንሰባ ወለድ፣ ሰንሒት ወለድ፣ ዋላ ሰሜናዊ ደቡባዊ ቀይሕ ባሕሪ ወለድ፣ ሓንቲ እያ እዚኣ መውጽኢቱ። ነዚ መውጽኢ እዚ ዝፈልጦ ሰብ ግን ኣሎ ዶ? የለን። ሓቲተኩም ማይክ ሒዘ ኣነ ዝፈልጦ ሰብ የለን። ንስኻ ንነብስኻ ደይኮንካ ከመይ ጌርካ ንሃገር ንስኻ ክትድግፍ? ንስኻ ንነብስኻ ደይኮንካ ከመይ ጌርካ ሃገር ክትቃወም? እዚ በሰላታት እዚ ካበይ እዩ መጺኡ? ደሓር ክንገልጾ እሱ እውን ብድሕሪ። ንስኻ ቅድም ሰብ፣ ንስኻ ኩን። ንስኻ መጀመርያ ክትመጽእ ከለኻ፣ ኣብ ሓደ ዓዲ ክትኣቱ ከለኻ ክልተ መፍትሒ ክህልወካ ኣለዎ። ነፍሲ ወከፍ ኤርትራዊ ክልተ መፍትሒ ዘይብሉ ክነብር ኣይክእልን እዩ። ዝኾነ ፍጡር ሰብካ መፍትሒ ናይቲ ዓዲ ትነብረሉ ቋንቋ ክትሕዝ ኣለካ። እንተሓመቅካ ማለት እዩ። 20 ካብ 100 ድዩ? 30 ካብ 100 ድዩ? 100 ካብ 100 ድዩ? መፍትሒ ናይቲ ሃገር ክህልወካ ኣለዎ። ዝደለኻዮ ክትሓተሉ፣ ዝደለኻዮ ትኸሰሉ፣ ዝደለኻዮ ትዛረበሉ፣ ዝደለኻዮ ዝኾነ ክብርታት ናትካ ትሕልወሉ መፍትሒ ክህልወካ ኣለዎ። መፍትሒ ናይቲ ዓዲ እንድሕር ዘይብልካ ንስኻ ሰብ ኣይኮንካን፣ ኣይትነብርን ኢኻ። ኣለና ድዩ ግን ነፍሲ ወከፍ መፍትሒ ኤርትራዊ እዚ? መፍትሒ ዘለዎ ሰብ ክንደይ ካብ ሚእቲ? የለን። ኣርባዕተ ሓሙሽተ ኣፕስ ተውርድ ኣብ ናትካ። ሓደ ኢሞ ዝበሃል ኣሎ፣ ብቋንቋ ትግርኛ ዝዛረብ እዩ። ቫይበር ዝበሃል ኣሎ፣ ብቋንቋ ትግርኛ ዝዛረብ ወይ ብቋንቋ ዓረብ በሎ፣ ቋንቋ ሰሆል በሎ፣ ናይ ኤርትራ ቋንቋ ዝዛረብ ማለት እዩ። ዶክተር መሰንጀር ዝበሃል ኣሎ፣ እዚ እውን ብቋንቋ ኤርትራ ጥራይ ዝዛረብ። ነዚ ቋንቋታት እዚ ኣብ ምንታይ ጌርካ? ኣብ ናትካ ዳውንሎድ ጌርካ። ቫይበር ዘለዎ ብቫይበር ትድውለሉ፣ ሙሉእ መዓልቲ ኣብኣ ኢኻ ትውዕል። ድረብሕ ሞያ ኣይኮንካን ከኣ ትመሃረሉ። ኣብ ዘይምልከተካ ዓውዲ ኣቲኻ ኢኻ ትስዕስዓሉ፣ ስቕ ኢልካ ንሓንጎልካን ንግዜኻን ተባኽኖ። መዓስ ኢኻ እቲ መፍትሒ ናይቲ ሃገር ክትሕዞ? ኣይትሕዞን። ደየለ መፍትሒ ናይቲ ሃገር? መፍትሒ ናይቲ ሃገር እንተዘየለ እንታይ ኢኻ? ጽሉል ኢኻ፣ ዓሻ ኢኻ። ዝኾነ ነገር እንተጋጢምካ ተሓኒቕካ ትመውት፣ ጸዲፍካ ትመውት። ምኽንያቱ መፍትሒ የብልካን መንበሪ። ሸጊርኒ ኢለ ብሓደ ቤት ጽሕፈት ከይደ ኣነ እንድሕር ብመፍትሒ ናይቲ ዓዲ እንድሕር ዘይራኸብ ኮይነ፣ መፍትሒ ከፊተ እንድሕር ምስኦም ዘይዘራረብ ኮይነ፣ ኣነ ሰብ ተጨኒቑ ክመውት ግድን እዩ። ንኣብነት ሓደ ሰብ ኣፉ ተለኽተ ንበል እሞ፣ ማይ ጸሚኡ ንበል፣ ወይ ኢዱ ከኣ ለሚሱ ንበል፣ እንታይ ይግበር ሰብ እዚ? እንተኽኢሉ እግሩ ጥራሕ ዶ ከይትኾን ክጸድፍ እዩ ዘለዎ። That's why እዚ ኩሉ ሕብረተሰብና ኣብዚ ምስ መጸ ሰብ ተጨኒቓ ሞይታ፣ ሰብ ተቐቲላ፣ ሰብ ቀቲሉ፣ ሰብ ተሓኒቑ፣ ሰብ ሃሪምዋ፣ ሰብ ቀቲልዋ፣ ሰብ ከምዚ ገይሩ እንታይ እዩ ኮይኑ? መምጽኢ ዕላማ ስለ ዝረስዐ ጥራይ። ኣብ ዝምልከቶ ገዲፉ ኣብ ዘይምልከቶ ስለ ዝኣተወ። መፍትሕ ናቱ ገዲፉ መፍትሕ ናይ ካልእ ኣብቲ ዝነብረሉ ዘይብሉስ መፍትሕ ናይ ካልእ ደሊ። ኣብ ኤርትራ ካልእ መንግስቲ ክቕይር ደሊ። እዚ ዘይምልከተካ። ባሕርን ሰሃራን ሰጊራ ደስገረትካ ደላ ገንዘብ ትመጽዊታ ወይ ሓትነላ ወይ እሞላ ወይ ሓወበሎ። ቅድም ነዚ ዕዳኻ ክፈል። ብኸመይ ኢኻ ዕዳኻ ክትከፍል? መጀመርያ ንስኻ ኣብዚ ዓዲ ንስኻ ትነብረሉ ኢኻ ክተጣጥሕ ዘለካ። ቋንቋ ናይቲ ዓዲ ቅድም ሓዝ። እንተ ተማሂርካ ዲኻ፣ እንተ ጽርግያ ጽርግያ ከድካ ዲኻ፣ እንተ ገለ ጌርካ ዲኻ፣ እንተ ብኢንተርነት ኣቲኻ፣ ቋንቋ ናይቲ ዓዲ ክትሕዝ ኣለካ። ቋንቋ ናይቲ ዓዲ መፍትሒ ህይወትካ እዩ። ነዚ ቋንቋ ናይዚ ዓዲ መፍትሒ ከይሓዝካ መፍትሒ መንበሪ ኣለኒ ዝብል ሰብ ተሎ፣ ኖ፣ ሓንቲ መፍትሒ ኣደላትካ። ንምንታይ? እታ ገዛ ድሃቡኻ ንዓ ከፊትካ ትኣቱ። ኣብኣ ምስ ኣተኻ፣ ኩለን ኣብታ ገዛ ምስ ኣተኻ፣ እዘን ዝብለኩም ዘለኹ ዶክተር ኢሞ፣ ቫይበር፣ ወሳብ፣ ገለመለ ገለ እዚአን ኣለዋ። መሕመይን መጻረፍን መባልዕን ዝኾና ማለት እዩ። ብቋንቋ ናይ ዓድኻ። ኣበይ ኣላ እታ ሓንቲ መፍትሒ? የለን። ብኸመይ እሞ ክትነብር ኢኻ ካብኡ ምስ ወጻኻ? ብዓይንኻ ዝረኣኻዮ ግን ትገብር ኢኻ። እንታይ ኢኻ ትገብር? ጨጉርኻ ሕብሪ ትለቂ። ስቑሬን ትስቆር ኣብዚ። ስረ መልኹ ብዓይንኻ ዝረኣኻዮ እኮ። ብእዝንኻ ዝሰማዕኻዮ ቋንቋ ግን የብልካን። ብኣፍካ ዝዝረብ ግን የብልካን። ብዓይንኻ ርኢኻ ግን ንነብስኻ እንታይ ትገብር? ኣብ ዘየለ እዚ እንታይ ጌርካ ጽዕዱ። ነዚኣ ሓደ ዝነግረካ ድውል ድውል ኣቢልካ ነዛ ርእስኻ ተጻዕዱ፣ ብጫ ትገብር ትገብር፣ ኣብዚኣ ኻ ትስቆር፣ ኣብ ኣፍንጫኻ ትስቆር። እዚኣ ስረ ትመሉቕ። ኣብ ፌስቡክ ሽዑ ስእልታት ትዝርግሕ። ናብ ኤርትራ ዘለዉ፣ ኣብ ኢትዮጵያ፣ ኣብ ሱዳን ዘለዉ ትዝርግሕ። ምኽንያቱ ነብስኻ ቁሩብ ካብቶም ኣብኡ ዘለዉ ንስኻ ዝሓሽካ ጽቡቕ ካሜራ ዘለዎ ኤዲት ጌርካ እዚኣ ትዝርግሕ። ህይወት ናትካ ኸ ኣበይ ከም ዘለኻ ዘይትፈልጥ ኢኻ። ህይወት ናይ ሰብ ከኣ ተበላሹ ማለት እዩ። ህይወትካ ከይፈለጥካ ህይወት ሰባት ኣይትዕርን ኢኻ። እታ ንዓኻ ዘምጸት ኣደ ከምኣ ኢላ ዘላ፣ ክልተ ጫማ በበይኑ ዓይነት ሕብሪ ገይራ ኣላ። እቲ ንዓኻ ደምጸ ኣቦ ስጋዕ ሕጂ ሓረስታይ ነይሩ ከምኣ ኢሉ ይሓርስ ኣሎ። ቆርበት ተኸዲኑ። እዚ በሰላታት እዚ እንታይ እዩ? ኣብ ዘይትፈልጦ ዓውዲ ኣቲኻ። ነዚ በሰላታት እዚ ግን ብኸመይ ኢና ክንሕውዮ? እሱ እውን ኣብ ዳሕራይ ክንገልጾ። ንምንታይ ኢና ካብዚ በሰላ እዚ ኣትዩ? እዚ ብባዕድና ዝመጸ እዩ። እዚ ምድጋፍን ምቅዋምን ዝበሃል ዝኾነ ሰብ ዘይፈልጦ ኣብ ዘይፈልጦ ኣትዩ። ክድግፍ ብቕዓት ዘለዎ ሰብ፣ ክቃወም ብቕዓት ዘለዎ ሰብ ኣይጽላእን። ክትድግፍን ክትቃወም ተኾንካ ኸ፣ መንግስቲ ዋላ ክትድግፎ ተኾንካ እኮ ውድብ ክትከውን ኣለካ፣ ንቑሕ ክትከውን ኣለካ፣ ኣባል ክትከውን ኣለካ፣ ዓቕምኻ ኸኣ ክተበርክት ኣለካ። እዚ ሕጂ እንታይ እዩ? እታ መንግስቲ፣ እታ ሃገር ትደልየካ ማለት እዩ ንዓኻ። ገዛ ኣለካ፣ ሽግር እንተጋጢምካ ምስኦም ትዘራረብ። ዋላ ኣብ ኤርትራ ከድካ ክትሰርሖ ዝጸገመካ ነገር ተሎ ኣብዚ ኮንካ ትሰርሖ። ሓደ ሕጂ እንታይ ጌርካ ኣለኻ? ቁሩብ መፍትሒ መዘርግሕስ ጌርካ ኣለኻ፣ እግርኻ ኣሳፊሕካ ኣለኻ። ስለዚ ሕጂ ኣነ ዋላ ኣብቲ ምድጋፍ ከምዚ እንተ ጌርካ ሕጂ ቁሩብተይ ፈሊጥካዮ ኣለኻ እቲ ምድጋፍ እንታይ ምዃኑ ብቕልል ዝበለ ማለት እዩ። ኣብ ኩሉ የለኻን። ኣብዚ ባንዴራ ትውቀጥ ወይ ሃገረ ኤርትራ ትውቀጥ፣ እስካፍ ትኣስር ኣብዚ፣ ክራባታ ትገብር ኣብዚ፣ ኣብዚ የለ ኣነ ንሱ ንሕና ንስኻ ትብል። ኣብ ካልእ ውሽጢ ተልካኻ የለን። ኤርትራ ግን ከምኡ የድልያ ድዩ? እሱ ድዩ ነይሩ ከቲ ዕላማኻ? ባንዴራ ኣብ ዓድኻ ዘይትኽደን። ባንዴራ ኣብ ዓድኻ ትኸደን። ከረባታ ኣብ ዓድኻ ግበር። መንግስትኻ ኣፍቅርዎ። ስለ ዘፍቀረ እንዲ ዝኹሉ ስለ ሃገር ኢሉ ጋሕ ዝብል ዘሎ መንእሰይ። እቲ ፍቕሪ ኣብ ቦትኡ። ቅድም ንሕና ግን እንታይ ኢና ክንገብር ዘለና? ንህይወትና ኢና ክንቅይር ዘለና። ተሰዲድና እንድሕር መጺና፣ ወይ ተማሂርና፣ ወይ ሞያ ሒዝና፣ ወይ ገንዘብ ሒዝና ኢና ኣብዛ ዓለም ክንነብር ዝግብኣና። ካብዚ ኩሉ ወጻኢ ግን ደጋፊ ኮንካ፣ ተቃዋሚ ኮንካ፣ ንነብሱ ዘይኮነ ሰብ ንኻልእ ሰብ ክኸውን ኣይክእልን እዩ። ናብዚ ድእተዎም ከኣ ሓደ መጀመርያ ኣብ ካምፕታት ከሎ ቫይረሳት ዝነበረ፣ ምናልባት ዋላ እኳ ተጎስጎስናሉ፣ ብመጠኑ እውን እኳ ዋላ ተተዓወትናሉ፣ ግን ክንደይ ዝኸሰርናሉ ከኣ ነገር ኣሎ። ምኽንያቱ ሎሚ ተቃዋሚ እንተልካዮ ነስመራ ኺድ ኢሉ ንእስያስ ቅትል ቅትል ኣቢሉ ሓዱሽ መንግስቲ ባዕሎም ዝባረኽዎ ቆጽሊ ግብር ኣቢሎም በቃ ተሳዒሩ እንዲ ዝደኣ ከምዚ እንዲ ገለምታ። ንሱ ኸበይ ኣሎ? የለ። 10 ቅርሺ ንወርሒ ነዲኡ ኣይድውለላን እዩ። ወይ ኣይትድውለላን እያ። ቋንቋ የለን፣ የለን ክእለት፣ ሞያ የለን፣ የለን ስራሕ የለን። 400 ኢሮ ጌርካ ትነብር ማለት። 400 ኢሮ ወልፊ ናይ ሽጋራ እንተለካ ወይ እንተለካ፣ ናይ መስተ እንተለካ፣ እንታይ ኢኻ ትገብረለን? ናይ ኢንተርነት ከተውፃለን ክንደይ ጌርካ ኢኻ ትነብር? 200 እዩ። ብ200 ትእለ ህይወት ኣላ? እወ። እንታይ ኣሳ? በቲኣ እንቃዕ እንቃዓ ቫይበር ጌርካ እንዳዓለልካ፣ በቲኣ ዳውን ዳውን እንዳበልካ፣ በቲኣ ኻ ንሕና ንሱ እንዳበልካ ትነብር። በቲኣ ኻ ናይ 3 ሳንቲም፣ 2 ሳንቲም ካብቲ ማርኬቲንግ ገዚእኻ ንመስተ ትኸውን ኣንጠልጢልካ ቢራ ትኸይድ። ወይ ከዓ ዓመተ ምሕረቱ ዝሓለፈ ዘይሓለፈኡ ናይ ኣድጊ ድዩ ናይ ሓሰማ ዘይፈለጥካ ሻንዱሽ ሒዝካ እንዳጎመትካ በቲኣ ጌርካ ትኸይድ። እዚ ህይወት ድዩ? ኣይኮነን ህይወት እዚ። መምጺኻ ከሱ ድዩ? ኣይኮነን። ፐርፌክት ዝኾነ ህይወት ነይርካ፣ ፐርፌክት ካብኡ ንላዕሊ ኢኻ ደሊኻ። ድኹም ዝኾነ ህይወት ነይርካ፣ ነቲ ህይወት ደለኻዮ ካብኡ ንላዕሊ ክትቅይሮ ኢኻ መጺኻ። ማሕበራዊ ህይወትካ ከተመሓይሽ እንድሕር መጺኻ፣ ማሕበራዊ ህይወትካ ጥራሕ ኢኻ ከተመሓይሽ ደሊኻ። መንግስቲ ደግፎ ኣይትደግፎ፣ ተቃወሞ ኣይትቃወሞ፣ ናትካ ይምልከት እዩ። ናይ ነፍሲ ወከፍ ኤርትራዊ ይምልከት እዩ። ብፍላይ ንዑስ ወለዶ ተርክበሉ ኢኻ። ተቃዋሚ ክትከውን፣ ደጋፊ ክትከውን፣ ዕድሜኻ ምስ ኣኸለ፣ ገንዘብ ምስ ሓዝካ፣ ደረጃ ትምህርቲ ክብ ምስ በልካ፣ ንህግደፍ ክትቃወም እንድሕር ኮንካ ብቑዕ ክትከውን ኣለካ። ነቶም ተቃወምቲ ማለት እዩ። ብቑዕ ብፖለቲካ ዝተምሃርካ ክትከውን ኣለካ፣ ብገንዘብ እውን ሃብታም ክትከውን ኣለካ። ምኽንያቱ ህግደፍ ፓርቲ እዩ፣ ሃብታም እዩ። ንዑ ዝወዳደሮ ብገንዘብ እውን ኩሉ ኣሎ። ንዓነ ንመስፍን ሓጎስ ሒዘ ከይደ እንድሕልኩም ሕጂ መስፍን ሓጎስ እንታይ ሒዙ ከይዱ? ቢልዮናት ዶላራት ኩሉ ኣሎ፣ መወዳድር የብሉ። ስለዚ የብሉ እንታይ ድማ ክትገብር? ዓረሽ ሒዝካ እንታይ ክገብሩልካ እዩ? ደረጃ ንቕሓት ትምህርቲ ከየለ ናብ ፖለቲካ ድየለ? ስለዚ ምስ ህግደፍ እንድሕር ኮንካ ተምሃር። ስለዚ ካብ ህግደፍ ንላዕሊ መንግስቲ ክትተክል ጽቡቕ፣ ግን ክትወዳደር ክትክእል ኣለካ። እዚ ኩሉ ኣሎ። መልሓስ ዘይኮነስ እዚ። እዚ ኩሉ መንእሰይ ከ ምቅዋም ኣድልዮ ድዩ? ኣየድልዮን። ክቃወሞ ዝግባእ እኮ ሓንቲ ተቃዊሙ እዩ። ንድኽነት ክቃወም ይመስል። ንድኽነት ተቃዊሙ ከዓ ከንገርግር ኣለዎ። ንዓ ኣንገርጊሩ ብትምህርትን ብገንዘብን ብገለን ከዓ ንሱ ንዓ እንታይ ክገብር ኣለዎ? ሰጊድ ከብል ኣለዎ። ደሓን ኩኑ ድኽነት ክብል ኣለዎ። ደሓን ኩኑ ሽግር፣ ደሓን ኩኑ ዕርቃን፣ ደሓን ኩኑ ጥሜት፣ ደሓን ኩኑ ኣብቲ ዝነበረ ጽምኢ ክብል ኣለዎ። ስለዚ ምስ ድኽነት ክበኣስ እንድሕር መፂኡ ምስ ድኽነት ጥራሕ ክበኣስ ዘሎ። ንድኽነት ግን ኣብዚ የለን ረሲዕዋ እዩ። እንታይ ዳ ረሲዑ? መንግስቲ ክቕይር እየ፣ መንግስቲ ክድግፍ እየ። ንክትድግፍ ንክትቃወም ንስኻ ቅድም ንስኻ ንነብስኻ ነቲ ክትቃወሞ ዝመፀኻ ምፃእ። ንሕና ምቃወሚና እንታይ? ድኽነት እዩ። ነፍሲ ወከፍ ኤርትራዊ ምናልባት ኣሳይለም ክንሓትት ከለና ኣብ ደደለናይ ዓዲ ንናትና ኣለና። ገለ ከተቐቲልና፣ ገለ ተጋሲሰምና፣ ገለ ከምዚ ጌርና መንበሪ እዩ። ሱባኤ ንኣትወሉ ንኾን በብሃይማኖትና። እዚ ደሓን መንበሪ እዩ። ምኡ መንበሪ እንድሕር ኢሎምካ ምኡ መንበሪ እዩ። እዚ ንሕና እቲ ሓቂ ፋክት ግን ንስኻ መምፂኻ ንፁር። ተቃዋሚ ኩን፣ ደጋፊ ኩን፣ ወዲ ደቡብ ኩን፣ ወዲ ጋሽ ባርካ ኩን፣ ወዲ ማእኸል ኩን። ንስኻ ክትገብሮ ዝግባኣካ ገዲፍካ ደይትገብሮ እንድሕር ኣቲኻ ኮምፓስካ ኣጥፊእካ ኮምፓስ ናይ ካልእ ጌርካ ትኸይድ ኣለኻ። ኣይከይድን ኢኻ። ምኽንያቱ ንስኻ ህይወትካ ክትቅይሮ እንዳሓሰብካ ኣብ ምንታይ? ንዓኻ ዞርሞ ዞርሞ ክገብሩኻ እቲ ሁማን ትራፊኪንግ ዝበሃል ሓደ ካብቲ ዓለም ዝተጠቐመትሉ እዚ። ሁማን ትራፊኪንግ ፍልሰት ደቂ ሰባት እዩ። ፍልሰት ደቂ ሰባት ካብታ ሃገር ተውፅኦ ምስ ወፀ ኣየግድሳን እዩ ዓለም። ኣነ ሄኖክ እንድሕር ወፂአ ኣየግድሳን እዩ ዓለም። ጥራይ ክወፅእ ኣለኒ ነቲ ሃገር ከይከውን መታን። ንስኻ ኢትዮጵያ እቶ፣ ሱዳን እቶ፣ ሳልሳይ ሃገር ውፃእ፣ ራብዓይ ሃገር ውፃእ ኣይግድሶም እዩ። ሃሉ ኣይትሃሉ፣ ሙት ኣይትሙት፣ ተማሃር ኣይትማሃር፣ ስራሕ ኣይትስራሕ ኣይግድሶም እዩ። ጥራይ ውፃእ። ምኽንያቱ ሁማን ትራፊኪንግ ማለት እቲ ኣፍራይ ዜጋ ምቕታል ማለት እዩ። ካልእ ትርጉም የለን። ካልእ ወላ ሓንቲ የለን። ምቕታል ማለት እዩ። ስለዚ በየን ምዕቡል ኣቃታትላ ቀስ ኣቢሉ ዝቐትል መድሃኒት ማለት እዩ። ስደት እዩ ሕጂ እዚ። ስደት ቀስ ኣቢሉ እዩ ዝቐትለካ። ተቐቲልና ዶ? እወ። ቀስ ኣቢሉ ዝቐትል መድሃኒት እዩ። እንታይ እዩ ቀቲልና? መጀመርያ ኮምፓስና ስሒትና። ምድጋፍ ዓቕምና ኣይኮነ፣ ምቅዋም ዓቕምና ኣይኮነ፣ ኣብ ዘይንምልከቶ ኣቲና። ክንመሃረሉ ዝግባኣና፣ ክንሰርሓሉ ዝግባኣና፣ ሞያ ክንሕዘሉ ዝግባኣና ገዲፍናዮ እዚ። ኣብ ምንታይ ኢና ኣቲና? ኣብቲ ባዕዲ ንዓና ዘዳለዎ መርበብ ኣብኡ ኣቲና። ኣብ ቆይቁን ፀረፍን ኣቲና። ፖለቲካ፣ ፖለቲካል ሳይንስ ተምሃረሉ ድዩ? ይብልና። ሕጂ እንድሕር ሰሚዕኻ ፖለቲካ ፀርፊ ድመስሎ ሰብ ኣለዎ። ኣነ እንተ ትፃረፍ 3000 ትእከቡ ኣብዚ ሕጂ። ወዲ እዚኣ፣ ጓል እዚኣ፣ ጎንድያ፣ ገልዚኣ፣ ከምዚኣ፣ ከምዚኣ፣ ወይ ከዓ ካልእ ልዕል ኣቢልካ ናይ ካልእ ከምዚ ገይራ፣ ከምዚ ገይሩ ተዝኸውን ሽዕ እከብ ሕጂ። እታ ሞት መፅያ ዶ? እዚ እቲ ቀስ ኣቢሉ ዝቐትል መድሃኒት ዝበሃል ናይ ስደት ምልክታት እዩ እዚ ሕጂ። ምዕቡል ኣቃታትላ ስለ ዝቐትሉና ዘለዉ፣ ንሕና ግን ካብዚ ምዕቡል ኣቃታትላ ክንወፅእ ንኽእል ኢና። ብምንታይ? ንስኻ እቲ ደምፃካ ዕላማ እንተዘይስሒትካ። ኣብዚ መፅያ ዘይትፈልጦ ወልፊ ደጥሬት ኣሎ። ወልፊ ናይ መስተ ኣሎ። ወልፊ ናይ ዲስኮ ኣሎ። ወልፊ ናይ ስሬኻ ኣምሊቕካ ምኻድ ኣሎ። ወልፊ ናይ ፀጉርኻ ምልካይ ኣሎ። ወልፊ ናይ እዝንኻ ምስቋር ኣሎ። ወልፊ በዚ ፍንጫኻ ዝሰሓብ ኣሎ። ፃዕዳ ዶ ዋላ ሓርጭ ዶ ትብልዎ? ኣነ እኳ ደሓን እየ፣ ከም ዕድል ዕድለኛ እየ፣ ግን ከምቲ ድብልዎ። ወልፊ ናይ ምውቃጥ ዶ ናይ ገለ ኣሎ። ወልፊ ናይ ምስቋር ዶ ገለ። እዚ ሕጂ ወልፍታት። እሱ ድዩ ንዓኻ ግን ኣምፂካ? እሱ ደኣ መሊኡ እንዲኻ ክትገብሮ ትኽእል። እዚ ናይ ፀላእትና ኣብ ልዕሌና ዝወረደ ግን ንስኻ እንታይ እዩ? ኣነ ኤርትራዊ ተመሲለ ኣብ መንጎኻ ካልእ ዜጋ ኣትየ ነዚ ዘሎ መንግስቲ ክነዕንዎ እየ ዝብለካ። በየናይ? ቅድም ኣነ ዘይተተኻኸል ክልተ እግሪ ዘይብለይ? ክልተ እግረይ ክረግፅ ኣለኒ ቅድም። ቋንቋ ናይቲ ዓዲ፣ ቋንቋ ናይ ገዛይ ክልተ መፍትሒ ክሕዝ ኣለኒ ነፍሲ ወከፍ ኤርትራዊ። ነዚ ዝሓዘ ኤርትራዊ ኣሎ ዶ የለን? ክንደይ ካብ ሚእቲ እዩ? ደሓን ከምቲ ድበልናዮ ብውሑድ ኣለኹ። መብዛሕትኡ ሰብ ብዓይኑ ዝረኣዮ ትገብር። ኣብዚ ኣለዉ ሕጂ ማስተር ደበሉ ጨጉሮም ከምዚ ድበለ ውቃጦ ደለዎም ገለመለ ስሪኦም ኣምሊቖም ዝኸዱ ግን ንህይወቶም ዝኾኑ ሰባት እዮም። ቢልዮነራት እዮም። ንዕኦም ርኢኻ፣ እወ፣ እዚኦም ግን ሓንጎሎም መሊኡ እዩ። ንስኻ ክዳን ጥራሕ ኢኻ ርኢኻ ትኸይድ ዘለኻ። እቲ ክዳን ጥራሕ ኣይኮነን ደገድሰካ፣ እንታይ ደኣ? እሳቶም ሓንጎል ኣለዎም፣ ስራሕ ኣለዎም፣ ትምህርቶም ወዲኦም እዮም፣ ኣብቲ ድብጻሕ በጺሖም እዮም። ተደልዮም ጨጉሪ ናብዚ ግበሩ፣ ተደልዮም ቀይና ንግበሮ፣ ተደልዮም ላጽዎ። እሱ ናይ ርእሲ ላዕሊ ላዕሊ እዩ። እስኻ ግን ኣብቲ ውሽጢ ዘሎ የለን። እስኻ ኣብዚ ምሉኣት እዮም ሰባት። ስለዚ ሕጂ ሰብ ዝገብሮ እንድሕር ዘይፈልጥ ኮይኑ ብዓይኑ ዝረኣዮ ኩሉ ግዜ እንታይ እዩ? ተንቀሳቓሲ ሬሳ እዩ። ተንቀሳቓሲ ሬሳ እዩ። ዝረኣዮ ጥራሕ ዝገብር እንተኾይኑ ተንቀሳቓሲ ሬሳ እዩ። ሬሳ ተደሊኻ ሕብሪ ቦያ ትለኽዮ፣ ተደሊኻ ገለ ትለኽዮ፣ ተደሊኻ ሳንዱቕ ተእትዎ፣ ተደሊኻ ብሓመድ ትቐብሮ፣ ተደሊኻ ብጀዲድ ትቐብሮ፣ ተደሊኻ ብተንኮባ ትቐብሮ። ተንቀሳቓሲ ሬሳ እዩ። ንዕኦም ንስድሮኦም ዝኸውን ትምህርቲ ተማሂሮም ጓል ተኾይና ፍርቂ ጎና ላጽያ ትኸይድ ትኺድ። ኣለዋ ግን ትምህርቲ ንዓ ደናብር። ኣብዚ ተወሊዳ እያ፣ ተማሂራ እያ፣ መፍትሕ ኣለዋ ናይቲ ዓዲ፣ መፍትሕ ኣለዋ ናይ ገዛ፣ ክልተ መፍትሕ ወኒና እያ ትኸይድ። ስለዚ ዝተምሃረ ሰብ ከዓ ተማሂሩ እዩ። ንሕና እዞም ብስደት ብባሕሪ ዝመጻና ግን እቲ መምጺና ዕላማታት ገዲፍና ኣብ ዘይንፈልጦ ዕላማታት ዝኣተና፣ ኮምፓስካ ኣጥፊእኻ ኮምፓስ ናይ ሰብ ምድላይ። ኮምፓስ ንምንታይ ኢኻ ስኻ ሕጂ መጋበርያ ምዃን ማለት? መጋበርያ ዝኸውን ሰብ ዋላ ናይ ጎረቤትካ ክትከውን የብልካን። ደንቆሮ ሰብ። እዚ ብጉሩብ ምዕላል፣ እዚ ጉሩብ ሆ ምባል፣ እዚ ጉሩብ ኮንካ ንሰብ ምጥቃዕ፣ እዚ ጉሩብ ኮንካ ንዓ ደግፍ፣ ንዓ፣ እዚ ሕጂ ድኽነት እዩ። ድኽነት ናይ ሓንጎል። እዚ ድኽነት ናይ ሓንጎል እዩ። ኣነ እንታይ ይምጽእኒ በላ ንነብስኻ። ኣብ ገዛ ዕጸዋ ክትፈልጥ እንተደሊኻ። መምጽየይ እውን ምስ ድኽነት ክቃለስ እየ መጽየ። ድኽነት ክተውድቕኒ ዶ ከውድቐኪ? ኣብዚ ዘሎ ትርብርብ። እንተውዲቐያ ቁልቁል ኣፋ ክቐልዓ ኣለኒ። እታ ኣደ እቲ ክዳና ተቐይራ ኣላ፣ እቲ ኣቦ ክዳኑ ተቐይሩ ኣሎ። ተባረኽ ዝወደይ፣ ተባረኽ እዛ ጓለይ ክትብለኒ እያ፣ ክትብለኒ። እንተውዲቐያ ኣየውደቕዋን ከ። ሕኛ ክማሰል ኣለኒ፣ ተስፋ ቆርጽ የብለይን። ከንፈሓኹ ኣለኒ፣ ከንገራራዕ ኣለኒ፣ ተስፋ ግን ክቆርጽ የብለይን። ዓለም ከም ዝደለኹዋ ኣይኮነትለይን ክትከውን ትኽእል። ተስፋ ግን ምቑራጽ ኩሉ፣ ምኽንያቱ ኣብቲ ቃልሲ ስለ ዘለኹ። ንዓይ ማሕበራዊ ህይወተይ ክቕይረለይ ዝኽእል ቃልሲ እየ ግን። ኣነ ብኣነ ኢና ንገጥም ዘለና። ንሕና ግን ነዚ ገዲፍናዮ። ስድራ ቴሌፎን ምድዋል የለን። ስድራ ሬሳ እዩ ተጻዒኑ ዝኸዶም፣ ብዘይ ቀልዓለም። ንምንታይ እዩ ተሓኒቓ፣ ቀቲልዋ፣ ቀቲላቶ? ኣብ እንታይ እዩ እዚ ሕጂ? እቲ ባህሊ ኣበይ ኣሎ? እቲ መምጺኻ ኣበይ ኣሎ? እዚ በሰላታት እዚ ግን ነብሲ ወከፍ ኤርትራዊ እቲ መድሃኒት ኣብ ኢድካ እዩ ዘሎ። መምጺኻ ፍለጥ ቅድም። መምጺኻ ፍለጥ ቅድም። መምጺኻ ኣበይ ኣሎ? ኣበይ ኣለኻ ቅድም ነብስኻ ድለያ። ነብሲ ወከፍ ኤርትራዊ ዘለዎ ባይታ እንድሕር ዘይፈሊጡ ናይ ካልእ ኣይፈልጥን። ናይ መንግስቲ ኣይፈልጥ፣ ናይ ሃይማኖት ኣይፈልጥ፣ ናይ ካልእ ኣይፈልጥ። ቅድም ንሱ መን እዩ? ኣነ መን እየ ክብላ ኣለኒ ነብሰይ። ሄኖግ እንተ ኢላትኒ፣ ሄኖግ ሎም መዓንቲ እንታይ ክትገብር ውዒልካ? ሎም መዓንቲ እንታይ ኣታዊ ነይርካ? ሎም መዓንቲ እንታይ ክሳራ ነይርካ? ሎም መዓንቲ እንታይ ኣጋጢምካ? እንተ ሓመቕኩስ ሓንቲ መጽሓፍ ኣንቢበ ብል እንድሕር ሓቲተያ። ዋላ ሓንቲ ይገበርኩ እንተ ኢለ፣ እሞ ከሲርካ ኣለኻ። ስለዚ ጽባሕ ንግሆ ግን ክኸስር የብለይ። ጽባሕ ንግሆ ግን ክኸስራ የብለይ። ሎም መዓንቲ እንድሕር ከሲረያ መልሲ ረኺበ፣ ጽባሕ ግን ከመዓራርያ ኣለኒ። ሎሚ ከሲረ፣ ጽባሕ ከሲረ፣ ድሕሪ ጽባሕ ኣይሓታን እየ ዘለኹ ንህይወተይ። ዝኸሰረቶ ኣይፈለጥኩን። ጽባሕ ንግሆ ክምሎ እየ፣ ጽባሕ ንግሆ፣ ጽባሕ እኮ ናይ ጽባሕ እዩ። ስለዚ እዚ ኩሉ እዚ በሰላታት ወሪድና ዘሎ፣ ምናልባት ኣብ ልዕሊ ኤርትራውያን እዚ በሰላታት ናትና ቀሊል በሰላ ዝመስሎ ሰብ እንተሎ፣ ቀሊል ኣይኮነን። ሰብ ንምንታይ ህይወቱ ዝቐትል? ምስ ተጨነቐ እዩ። ሰብ ንምንታይ ህይወታ ትቐትል? ምስ ተጨነቐት እያ። ሰብ ንምንታይ ሰብ ዝቐትል? ምስ ተጨነቐ እዩ ዝቐትል። እዚ መምጽኢ ዕላማ ስለ ዘይፈልጥ እዩ እምበር፣ እዚ ኩሉ ባሕርን ሰሃራን ሰጊሩ ኣብ ሓደ ምዕቡል ዓዲ ኣትዩ ብዓሌት ብኣውራጃ ክጻረፍ ክውዕል ኣይትሓስቦን ኢኻ። እዚ ከቢድ እዩ። ክዳንካ፣ ጸጉርኻ ናይ ቀዳማይ ዓለም፣ ኣተሓሳስባኻ ናይ ሓሙሻይ ዓለም። ኣብ ኤርትራ ከማን የለን ኣብ ሳልሳይ ዓለም። ስለዚ ንስኻ ካበይ ተበጊስካ ኣይትፈልጥን ኢኻ። መበገሲኻ ኣይትፈልጥ፣ በጺሕኻዮ ዘለኻ ኣይትፈልጥ። እንታይ ኢኻ ንስኻ? ተንቀሳቓሲ ዘተንፍስ ሬሳ። ንስኻ ኣብ ቀዳማይ ዓለም ድሕሪ በጺሕካ፣ ኣብ ቀዳማይ ዓለም እንታይ እዩ ዝግበር? ቅድም ተምሃር። ስራሕ ከምቶም ዝሰርሑ ዘለዉ፣ ተምሃር ከምቶም ዝመሃሩ ዘለዉ፣ ሞያ ኣጥሪ ከምቶም ሞያ ዘጥርዩ ዘለዉ። ነዚ እንድሕር ዘይትገብር ኮንካ፣ ቋንቋ ናይቲ ዓዲ እንድሕር ዘይብልካ፣ እስኻ ሰብ ኣይኮንካ። ሰብ ኣይኮንኩን እስኻ። ደጋፊት ኣይኮንኩ፣ ተቃዋሚት ኣይኮንካ። እስኻ እንታይ ኢኻ? ኣንጻር ነብስኻ ትጓዓዝ ዘለኻ። ግዜ እኮ ከይዱ፣ ይጭለጥ እኮ እዩ ዘሎ። ጽባሕ ንግሆ መን እዩ ክሕተተልካ? ባዕልኻ ኢኻ ትሕተቶ። ስለዚ 10 ዓመት ተሰዲደ ሓንቲ ይብለይን፣ ትሕነቕ፣ ወሸለው ትብል። ብሰንኪ እዚ መንግስቲ ዝብሎ፣ መንግስቲ ዳ እንታይ ጌርካ? መንግስቲ ዶ ይፈልጠካ ንዓኻ? ዋላ ኣብ ጉግል ኣትዩ እኮ እዩ ዘይረኽበካ። ንስኻ ገዲፍካዮ ከይድካ፣ እዎ፣ ተመለሶ ክምለሰካ። ተመለሶ ክቕበለልካ። ኣይተመለስካዮን ከይድኩ ጌርካ። ክሒድካዮ፣ እንድሕር ክሒድካዮ ንስኻ ጥራሕ ኢኻ ክትምለሶ ዘለካ። እንድሕር ክሒድካ፣ ክሒድካ፣ ግን ንነብስኻ ኩን ኢሉ። ንነብስና ከይንኸውን ግን ንሕና ወሪድና ዘሎ በሰላታት፣ እቲ ዕላማታትና ምምጻእ፣ እቲ ኮምፓሳትና ጠቕላላ ጠፊኡ። ነብሲ ወከፍ ኤርትራ ናይ 10 ዓመት ዝኸውን ክሳራ ኣጋጢምና። እዚ ክሳራ ግን ብኸመይ እዩ ክድበስ? ከሲረ ኢልካ ኣይኮንካን ትበኪ። በኺኻ ድመጽእ ነገር የለን። ትነብዕ፣ ዓይንኻ ቀይሕ፣ ዓይንኻ ትዕውር። ከምኡ ኣይኮነን። ክሳራ በየን እዩ ድትካእ? ከምቲ ንስኻ ዝኸሰርካዮ ናይ 10 ዓመት፣ ኣብ 10 ዓመት ዝኸሰርክዎ፣ ኣብዚ ዓመት እዚ ግን ከምጽእ እየ ክትብል ኣለካ። ብምንታይ? ነቲ ጎዲልካ ዝነበረ ብምምላእ። ብትምህርቲ ዲኻ ጎዲልካ? ክትመሃር ኣለካ። ብሞያ ድዩ ጎዲልካ? ሞያ ክትሕዝ ኣለካ። ስራሕ ድዩ ጎዲልካ? ስራሕ ክትረክብ ኣለካ። ነዚአን ጌርካ ነተን ናይ 10 ዓመት ትትክአን ኢኻ። እስኻ እንድሕር ነዚአን ነዋሕቲ ኮይነን ኣይትክአን እየ ተልካ ህይወትካ ተጥፍእ። እሞ ድገደደ እንዲ ደኣ መጺኡ ነታ ስድራ ቤት። ስለዚ ሕጂ እቲ ምቅዋም ደኣ ንመን ኢኻ? ኣብ ኣስመራ ዘሎ መንግስቲ ክትዕኑ? ደየለኻ እስኻ ንቐዛእ ርእስኻ? ደየለኺ? ሓደ ፖለቲካ ዝፈልጥ ሰብ ስለ ዘየለ፣ ኩላህና ኤርትራውያን ክንፈልጦ ዘለና፣ ዝኾነ ሰብ ኣብዚ ማስ ሜድያ ዘሎ፣ ከማይ ከም ሄኖክ ሃገራዊ ዝዛረብ ወይ ተቃዋሚ ፖለቲከኛ ሰብ የብልና። ብሳይነስ ዝተምሃረ ፖለቲካ ትንተና ዝህብ ሰብ የለን። በቦታትና ዝበሉና፣ ንሕና ዝሰማዕናዮ፣ ብዘጋጥመና፣ መዓልታዊ ምስቲ ለባማት ተረዳዲእና ነቕርቦ ተዘይኮይኑ፣ ወላ ሓንቲ የለን። ዕላል ፖለቲካ ዝመስለኩም ኣሎ። ጸርፊ ፖለቲካ ዝመስለኩም ሰብ ኣሎ። ኣብቲ መወዳእታ ዓለም እብል ኣብ ገለ ጽሑፋት፣ ኩሉ ሰብ ክሰምዕ እዩ፣ ግን ኣይሕዝን እዩ ብሓንጎል ኢሉ። ንወረ ጥራይ ይጎዩ ሰብ ማለት እዩ። ከምዚ ሕጂ ዘለናዮ መንእሰይ ማለት እዩ። ምኽንያቱ እዛ ናተይ ምስ ተዓጽወት ናብ ካልእ ትኸይድ፣ ኣብ ካልእ ትኸዶ ኣለኻ እንታይ እዩ ኣይትፈልጦን ኢኻ፣ ጥራይ ሰብ ተኣኪቡ። ጸርፊ ትጸርፎም ነይራ፣ ትገብሮም ዝነበረት ክስቶ፣ ዋይ ክስቶ ከኣ ትገብሮም ነበረ፣ ዋይ ክስቶ ከኣ ትገብሮም ነበረት። ኣብኡ ዝነበረ ከምኡ ይኮን። እስኻ ዕላማ ኣለካ። ትመሃሮን ትምህሮን ክህልወካ ኣሎ። ዋላ ነቲ ኔት ኣጠቓቕማ ከማን ሕጊ ክነምህዶ ኣለና፣ ነቲ ነብስና። ልምዲ እዩ ዝነብር ሰብ። ብልምዲ ከኣ እዩ ሰብ ኣብዛ ዓለም ዝነብር። ልምዲ ናትካ እንታይ እዩ? እስኻ እቲ ትምህሮን ትመሃረሉን ክህልወካ ኣሎ። እቲ ትጥቀመሉ ግዜኻ ድሩት ክኾን ኣሎ። 24 ሰዓት ኣብ ኔት ኣይወዓልን። 24 ሰዓት ንዑ እንድሕር ክትውዕል የለኻ። እዚ ኸኣ ብመንጽር ናቱ ዲክሪዝ ዝገብር ኣሎ ሓንጎልካ። መውት ኣለኻ። ዓይኒ ድኸም ክመጽእ እዩ፣ ናይ ርእሲ ጸገም ክመጽእ እዩ፣ ካልእ ጸገማት ክመጽእ እዩ፣ ብዙሕ ጸገም ክመጸካ እዩ። ብዘይካ ኣኹ ክትነብር ኣይትኽእልን ኢኻ፣ ካልእ ከጋጥመካ እዩ። እዚ ሕጂ ንምንታይ ባዕልኻ ተምጽኦ እዩ፣ ክትውግዶ ኣለካ። ስለዚ ኣብዚ ምናልባት ኣብ ደንበ ተቃውሞ ኢልካ ኣብ ካምፕታት ዝግበር ዝነበረ ንዓ ተቃወም፣ ንዓ ንእሰያስ ከም ዳውን ሕጂ ዝበዝሕ ኣሎ ስርዓት ብሎካ። እንታይ ስርዓት ኢልካ ስንድዒ? ዲክታተር ብሎካ። እንታይ ዲክታተር እንድዒ? ኢሎሞ ኢልካ ኣይዝረብን። ሰሚዐ ኢልካ ኣይዝረፍን። ሰሚዕኻ ምድራፍንስ ኢሎሞ ኢልካ ምባልን እዩ መንእሰይና ዘሎ። ካብዚ ዘለኻዮ ሕማቕ ዝኾነ ዓዘቕቲ ግን ብዘይካኻ ንዓኻ ዘውጻካ ሰብ የለን። ፍተዋ ጽላእ ኤርትራዊ። ብዘይካኻ ንነብስኻ ዝሓልየላ ሰብ፣ ብዘይካኻ ካብቲ ጸላም ዘለኻዮ ትወጸሉ መንገዲ ካልእ የለን። ዕድመ ከይዳ ኣሎ። ዕድሜኻ ብኸመይ ትመልሶ ግን ናይ ነፍሲ ወከፍ ኤርትራዊ ነብሱ ባዕሉ ክሓትት ዘሎ። ንመንግስቲ ኣይነማርር፣ ንመንግስቲ ኣይንንእድ፣ ንመንግስቲ ኣይንብል። ንሕና መጀመርያ መምጺና ዕላማ እንድሕር ፈሊጥና፣ መምጽኢ ዕላማታትና ነፍሲ ወከፍ ኤርትራዊ ነቲ ዘጋጠሞ ክሳራ ብኸመይ ክወጽእ ኣሎ? ብኸመይ ክወጽእ ዘለዎ ካብዚ? ነቲ ዘሎ ጌጋታትካ ኣሪምካ፣ ነቲ ዝተረፈካ ህይወትካ ኸኣ ብቑሩዕ ዝኾነ ወይ ቁርዑይ ዝኾነ ኣመሓድራ ህይወትካ ክተመሓድር ኣለካ። ቅድም ቋንቋ ናይቲ ዓዲ ተምሃር፣ ሓዝ፣ ፍተዎ ጽላኢ፣ ወላ ደርገፍ ኢልካ፣ ወላ ብኢንተርነት ኣቲኻ፣ እቲ ቫይበር ዶ፣ እቲ ኢሞ ደምስስዎ። ዳውንሎድ ግበሩ ናይ ሓደ ቋንቋ ናይቲ ዘለኻዮ ዓዲ። መዓት ኣለኩም፣ ዩኒቨርሲቲ እዩ ኣብ ዩቱብ እንድሕር ኣቲኻ ኣለኩም። ዩኒቨርሲቲ እዩ ኣብ ኢንተርነት ኣቲኻ ኣለኩም። ክትመሃር እንተደሊኻ እዩ ግን። ግዜኻ ብመደብ ሰዓት ድዩ፣ 2 ሰዓት ድዩ፣ ፍርቂ ሰዓት ድዩ ክትመሃር ተደሊኻ ኣለካ። ተደሊኻ ብቋንቋ እንግሊሽ፣ ተደሊኻ በቲ ደለኻዮ ጀርመን ድዩ፣ ተደሊኻ በቲ ደለኻዮ ካልእ ቋንቋ ላቲን ድዩ ክትመሃረሉ ትኽእል ዩኒቨርሲቲ ኣሎ ኣብዚ ኔት። መቋየቑን ምሕመይን ግን ጥራይ እንድሕር ኮይኑ ኦሮማይ ትመውት ኣለኻ። ስለዚ ሓንቲ ሓንቲ መፍትሕ ክትረኽባ ዘለካ ደሊኻ ባዕልኻ ክትፍሕር ኣለካ። እንተስ ዘሊልካ፣ እንተስ ፈንጢስካ፣ እንተስ ኩዒትካ ክትኣትዋ ኣለካ። እታ መፍትሕ ክትረኽባ ኣለካ። ቋንቋ እንተሒዝካ ኸኣ ጸገም የለን። ኣብ ዝኾነ ትካል ኬድካ ስራሕ ትደሊ፣ ዘጋጠመካ ሽግር ዘሎ ኣብ ሕክምና ኬድካ ከማን ኩሊትካ ዝሓመምካስ ዓይነይ ትብሎም ዲኻ? ከምኡ እኮ እዩ ዘሎ ኣብዚ። ንሕክምና ክትከይድሲ እንታይ ትርጁማን ሒዝካ ትኸይድ? ንሕክምና ክትከይድ ምኽንያቱ ኩሊት የለን፣ እንታይ ምዃና ኣይትፈልጣን ኢኻ። ዓይኒ እንታይ ምዃና ኣይትፈልጣን ኢኻ። ኣይትፈልጥያን ኢኻ። ተቐዳዲምና ጥራይ ንሕና እንታይ ንገብር? ቆልዑ ምውላድ ጥራይ ንጎይ። ሓሙሽተ ቆልዓ ወሊደ ብዛ ዓዲ፣ ሽዱሽተ ቆልዓ ወሊደ፣ ሸሞንተ ቆልዓ ወሊደ፣ እንታይ ክገብሩልካ? ሰማ ክለባ ትዕብየ ኣለዉ፣ ነዞም ቆልዑ ነዞም ዓዲኻ ትዕብየ ኣለዉ። እንታይ ዓብሱልካ? ኣይትውለዱ ይኮንኩን፣ ግን ከ ቅድም ህይወትካ ስኻ ግበር። ማዳ መሲላ ኩላ ኤርትራዊት ትርእየን። ንምንታይ? ሸውዓተ ሸሞንተ ቆልዓ ወልዱ። ሸውዓተ ሸሞንተ ቆልዓ ተወሊደን ንዐን ክዕብዩ። እሶም ከ ነዛ ዓዲ እዩ። እስኻ ከማን ንኤርትራ ይገበርካላን። ምሽ እሶም ንኤርትራ ክገብሩልካ? ኣይገብሩልካን እዮም። ኣብዚ ዝወለድካዮም ነዛ ዓዲ እዮም። ንሳቶም ኣብ ወርሒ 6,000 7,000 ዶላር ኣውፅሎም። ምኽንያቱ ንሶም ዶማሚ እዮም ድዕብዩ። ንሶም ኣኽላባት እዮም ድዕብዩ። ኣሜሪካ ረኣዩ፣ ካናዳ ረኣዩ፣ ኣውስትራልያ ረኣዩ። ንሶም ግን ብገንዘብ ንደቅኻ ንዓነ ኢልካ ብዛዕባ ኤርትራ ተዛረቦ። ሃገራዊ ክኸውን ይኽእል እዩ፣ ግን ኣብ ዓዱ ከይዱ ኣይነብርን እዩ። ኣብ ዓዱ ከይዱ ግን ኣየገልግልን። ነዛ ዓዲ ግን ህይወቱ ከፍለላ እዩ። ምኽንያቱ ወዲ እዛ ዓዲ እዩ። ንሳቶም ብገንዘብ ደቅኻ ገዝኡ፣ ንዕኦም ክትብስኻ ማዳ ተጥሪ። ዘይተኣደነ ልኻይ ተለኺኽን ተለኺኽን ሰብ ትመስላ። ካልእ ተረኣኻ ግን ኣብ ድሙ ኣበይ ድያ ሓዲራ? ኣብ ጉድጓድ ድያ ሓዲራ? ዋላ እንታይ ኢኻ ትብል? ንምንታይ? ኣብ ምንቲ ምንታይ? ምሕደራ ዘይምኽኣል እዩ ዝብል ንገዛእ ርእሱ። በቲ ትረኽባ ሽጉርቲ ሽጉርቲ ጨና ኣብ መኪና ክትሰቕላ ኣይትኽእልን ኢኻ ሰበይቲ ዋላ ሰብኣይ። ንምንታይ? ኣገባብ የለን ኣካይዳ። መምጺኻ ኣይፈለጥካን ዘለኻ። በዚ ገንዘብ እኮ ኣይኣኽሉን ኢልካ ኣብ እንዳ ካልእ እንዳ ጓሓፍ እንዳ ለመና መሽካ ትኸይድ። ገና ኣይኣኸለን። ምሕደራ ጥራሕ ኢኻ ዘይከኣልካ እምበር እኹል እዩ። ግን መምጺኻ ኣይፈለጥካን ኤርትራዊ። ነዚ በሰላ እዚ ንሕና ብምንታይ ንትክኦ ግን ነፍሲ ወከፍ ኤርትራዊ ካብ መደቀሲኡ ካብ ሎሚ ሓደ ኢሉ ክጅምሮ ዝግብኦ እዩ። ዘለዎ ጉድለታት ኣነ ካብዚ ዝዛረቦ ዘለኹ ኣብ ነብሱ ዘሎ ሰብ ግድን ክርከብ። ካባይ ድዩ ካባኹም ድዩ ግድን ክርከብ። ከመሓየሽ እንተኾይኑ ግን ሓደ ኢሉ ክጅምር ኣለዎ። ስለዚ እቲ ምድጋፍ፣ እቲ ምቅዋም ይጽንሓልካ። ኣይትፈልጦን ኢኻ ምቅዋም። ንስኻ ንመንግስቲ ኤርትራ ከተዕኑ ገለመለ፣ ኪድ ንሶቭየት ሕብረት ኬድካ ሕተታ። ግዜኻ ኣይተጥፍእ፣ ግዜኻ ኣይተጥፍኢ፣ ግዜኺ ኣይተባኽኒ፣ ግዜኻ ኣይተባኽኒ። ኪድ ንሶቭየት ሕብረት ኬድካ ሕተታ። ሶቭየት ሕብረት ሓሊፍካ ኪድ ንኣሜሪካ ሕተታ። ሓሙሽተ ሽዱሽተ ፕረዚደንት ናይ ኣሜሪካ ኬድካ ሕተቶም። ሽዑ ክምልሱልካ እዮም ብዛዕባ ህዝባዊ ግንባር ንዲሞክራስን ፍትሕን መን እዩ። ንስኻ ትብሎ ዘለኻ ሕንቅል ሕንቅሊተይ እምበር ዜማ ደርፊ ይብሉኻ። ዳውን ዳውን ደርፊ እዩ። ኣብ ዕዳጋ ክንደይ ተሸይጣ እያ? ሚልዮናት ዶላራት። ዳውን ዳውን ደርፊ እዩ። ነዚ ክትደርፍ ግን ኣንፈትካ ስሒትካ፣ ኣይተምሃርካ፣ ኣየምሃርካ፣ ገለ ይገበርካ፣ ገለ ይገበርካ። ተወዲኣ። መንግስቲ ኤርትራ ሓዳር ምግባር ከሊእና። መንግስቲ ኤርትራ ደቅና ኣብዚ መፂኡ ደቂ ደዕቢ ሰብ የለን። ንምንታይ? እንዳ ቁማር ውዕል፣ እንዳ ጠላዕ ውዕል፣ ንምንታይ እዩ ዝኸድ? ኣንፈቱ ስለ ዘይፈልጥ፣ ስሒቱ። ስራሕ የለን፣ ትምህርቲ የለን፣ ሞያ የለን። ነተን ዝሃብዎ ገንዘብ መቑነን ኩኒእ ክብል ውዕል። ኣብ እንዳ መስተ ኣሎ፣ እንዳ ወልፊ ኣሎ፣ ኣብ ዘይትደለየ ነገር ከዓ እንዳ ዲስኮ እንዳ ገለን ሓድር። እዚ ሕጂ እቲ ምሕደራ መምፂኻ ስጉ ኣይኮነን፣ ንሱ መምፂኻ፣ መምፂኻ ካሊእ እዩ። መምፂኻ እንተዘይፈሊጥካ ኸዓ ትነብረሉ ህይወት ናትካ ኮንቱ እዩ። ተንቀሳቓሲ ሬሳ ኢኻ ትኸውን። ስለዚ ንስኻ እቲ ምቅዋም ግደፎ። ኣብ ደገፍቲ ምስ ንመጽኻ፣ ደገፍቲ ንበሃል እንታይ ማለት እዩ ምድጋፍ ቅድም? ባንዴራ ምኽዳን፣ ምውቃጥ፣ ወይ ማልያ ከዲንካ፣ ኣነ ከምዚ እየ ዶ ከምዚ ኣይኮነን። ንኤርትራ ክትሰርሓላ ኣለካ። ክትሰርሓላ እንተኾንካ፣ እንተስ ብትምህርቲ፣ እንተስ ብገንዘብ፣ እንተስ ብሞያ ብሉጽ ንዓኻ ክትከውን ኣለካ። ብሉጽ እያ ትደሊ ኤርትራ እምበር፣ ስኢላ ሓደ እናወደቐ ዝኸይድ ኣይኮነን ትደሊ። ብሉጽ እያ ትደሊ። ዝበዝሑ ኣብዚ ኣክቲቪስት ዘለዉ ሓቲትካዮም፣ ኣብ ዝኾነ ኮሚኒቲ ናትና ዳርጋ ኣይሳተፉን እዮም፣ ኣይፈልጥዎን እዮም። ከማን 2 ካብ 100 ጥራይ እንተኸፈሉስ ሕሉፋት ኣይ ሃገራውያን ዝመስሉ። 2 ካብ 100 ግብሪ እዩ። እሱ ሃገራዊ ይገብረካ፣ ንፍቶ ኣይትፍቶ በናኺ ትኸፍሎ። ንምንታይ? ክትሓቶ ዝደለኻ ነገር ተለካ ማለት ንዓኻ ከይበዝሓካ ተዘይኮነ ክትሓትት እንተኾንካ ግድን ክትሕተት ኢኻ። ክትሓትት እንተኾንካ ግድን ክትሕተት ኢኻ። ስለዚ እሱ ግብሪ እዩ። እሱ ሃገራዊ ኣይገብረካ፣ ትሕቲ ሃገራውነት ኣይገብረካ። ወላ ተቃዋሚ እንተደሊኻ፣ 2 ካብ 100 ትኸፍል ደሊ ኣይትኸፍልን ኢኻ ዝብለካ መንግስቲ የለን። ንምንታይ? ንዓኻ ጽባሕ ንግሆ ከይድረበካ። እዚ ኣብ 1992 ዝጸደቐ ሕጊ እዩ። ሕጊ ናይቲ ሃገር እዩ። ፍተውዎ፣ ጽልኣዮ፣ ክትሓትት እንተኾንካ፣ ሃገራዊ ኣገልግሎት ኣብ ውሽጢ ሃገር ዘሎ ደየገልገለ ዝኾነ መሰል የብሉን። ኣብኡ ንስኻ ኸዓ መሰልካ ክትሓትት እንተኾንካ፣ 2 ካብ 100 ዝኸፈልካሉ እንተዘየምጺኻ መሰል የብልካን። ክትነብር ግን ዝኸልኣካ የለን። ክትሓትት ግን ኣይትኽእልን ኢኻ። ምኽንያቱ ክትሓትት ከለኻ ኣብቲ ትሕቴኻ ኸዓ ንዓኻ ግቡእኻ ዝፈጸምካሉ ትብል ሕቶ ኣላ። ፈጺምካ ኣነ ደኣ ኣብ ደገ እንድየ ወሳ ኸዓ ናይ ደገ ኸዓ እንታይ ኣላ? ኣብ 1992 ዝጸደቐት እንታይ ኣላ? 2 ካብ 100 ዝኸፈልካላ ሕቶ ትመጸካ። እዚ ግበሮ ኣይትግበሮ፣ ፈቲኻ ጸሊኻ ትገብሮ ኣይገበርካዮ ንዓኻ ትጉዳእ፣ ዝግድደካ እዩ። እዚ ሃገራውነት ኣይገብረካን። ዋላ ነዛ ጣዕሳ ክሳብ ሕጂ ከይዶም ዘይፈልጥዋ ነታ ኤምባሲ ነቲኣ ንሕናን ዕላማናን ዶ ንሕናን ህግደፍን ዶ ንሕና ደቂ ህግደፍ ዶ ንሕና ገለ ዶ እዚ ንስኻ ኣበይ ኣለኻ ትልካያ ኣበይ ኣሎ ይፈልጣን። ጓል ይኹን ወዲ ዘይፈልጥዋ ኣበይ ከም ዘለዉ። ጓል ተኾይና እንዳ ሃማደኤ ውዳቤ የብላ፣ እንዳ ህግደፍ ውዳቤ የብሉ፣ ወይ እንዳ ኣባል YPFDJ ውዳቤ የብሉ፣ ሓደ ነገር የብሉ። እንታይ እዩ? ናይ በይኑ ዓለም፣ ናይ በይኑ ዓላማ ትረኽቦ። ስለዚ ሕጂ ኤርትራ እዚኣ እንታይ እያ ትድልያ? ወላ ሓንቲ። ማለት ኣብዚ ዓው ኢሎም ዝዛረቡ፣ ኣነ ኣባል ኣይኮንኩን። እንታይ ደኣ? ኤርትራዊ እየ። ሕዚ ብዛዕባ ኤርትራ ክትዛረብ ትኾን ናይ ምንታይ ኣባል? ኣሃዱታት ኩሉ ኣብ ኤርትራ። ኣሃዱታት ዘለዋ፣ ብኣሃዱታት ናተን መጸውዒ ኣለወን፣ ውድባት እየን። ኣልዕል ኣቢልካ ወተሃደር ወይ ኮ ናይ መን? ኣነ ኤርትራዊ እየ። ናይ መን ኣባል ክህልወካ ኣለዎ? ዛትስ ዋይ ሕጂ ኣፍልጦ ስለ ዘየለ ነቲ ምድጋፍ እያ። ከይዶም ኣይከይዶም ደምፅሉ ነገር የለን። እንታይ ደኣ ኣብዚ ማስ ሜድያ ኮንካ ምግዓር፣ ኣብዚ ማስ ሜድያ ኮንካ ምዝራብ፣ እዚ እውን ሓደ ሃገራዊ ኣይኮነን ትገብረና። ንሕና ቅድም ሕግታት ነማልእ ኣለና። ተወደብ፣ ውዳበ ክትጉስጉስ ተኾንካ፣ ንቓሕ፣ ከተንቅሕ እንድሕር ኮንካ፣ ሕቡን ሃገራዊ ኮን ሕቡናት ከተፍሪ እንተኾንካ፣ ኣፍልጦ ክህልወካ ኣሎ ቁርብተይ ዓቕምኻ። ኣፍልጦ እንተለወካ ኢኻ ፍልጠት ንሰብ ትዕድል። ፍልጠት ተዘይብልካ ስቕ ኢልካ ኣይኮንካን። ክትሓሚ፣ ክትጸርፍ፣ ክትስሕቕ ገለመለ ኣይኮነን እዚ። እዚ ናትካ ናይ በይንኻ ሸው። ድሌትካ ክትገብሮ ትኽእል ኢኻ፣ ሸው ናትካ። ሃገርን ህዝብን ክተልዕል ከለኻ ሓደ ዓቢ ረዚን ታሪኽ ተልዕል ኣለኻ። ሓደ ዓቢ ወርቂ ክተልዕል ኣለኻ። ህዝቢ ኤርትራ ክተልዕል ከለኻ ወይ ከዓ ሃገረ ኤርትራ ክተልዕል ከለኻ እዚ ከቢድ እዩ። ስቕ ኢልካ ኣይኮነን ከምዚ ናይ ጤል ጨብረቕ ጨብረቕ ዝበሃል የለን። ኣብዚ ተወቂጥካላ፣ ባንዴራ ተኸዲንካላ፣ እሱ ኣይኮነትን ትደሊ ኤርትራ። ቅድም ንስኻ ንነብስኻ ኩነላ። በዓል ስራሕ ኩን፣ በዓል ሞያ ኩን፣ በዓል ትምህርቲ ኩን፣ ንስኻ ሰብ ምስ ኮንካ፣ ሽዑ ኤርትራ እንታይ ትደልየካ? ኤርትራ ዓደይ ደልየኪ ኣለኹ እንዲኻ ክትብላ። ብምንታይ ኢኻ ትደልያ ንዓድኻ ንስኻ? እወ ደልየካ ኣለኹ፣ ግን ብምንታይ ክቕበለካ ትደሊ? ብትምህርቲ፣ ብሞያ፣ ብስራሕ፣ ብገንዘብ። ገንዘብ ተኾይኑ እንታይ ኢኻ? ትካላት ደለኽዎ ቦታ ሃቡኒ ትብሎ። ትምህርቲ ተደሊኻ ኣብታ ሃገር ብሞያኻ ሰርቲፊኬትካ ሒዝካ ትመጽእ። ሞያ ተለካ ከምኡ ማለት እዩ። ካብኡ ሓሊፉ ተሪፉ ግን ኤርትራ ኣብ ምንታይ ተእትዋ? ካብ ምሕላው ኣባጊዕ። ኣነስ እድግፍ ነይረ። እንታይ ኢልካ ትድግፍ? መንግስቲ ኤርትራ ንሕና ንሱን ክትብላ? ኖ፣ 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 ኖ። ከምኡ ይትፈልጠካን እያ ሰብ። ፍተዎ ኣይትፍተዎ፣ ንስኻ ኤርትራዊ ኢኻ። ግን ንስኻ ገለ ነገር ክትገብረላ ኣለካ ነዛ ሃገር እዚኣ። ስለዚ ኣነ ኤርትራዊ እየ ኢልካ ሕቡን እንተኾንካስ፣ ሕብንቲ ሃገር ኣላትካ፣ ነታ ሃገርካ ብሓበን ክትቀርባ ኣለካ። ስለዚ እዚ ኣብዚ ድመጸ፣ ንሕና ኩሉ ግዜ እንታይ ኢና ኣጥፊእና እንተኢልና፣ መምጽኢና ኮምፓስ ጠፊኡ። መምጽኢና ኮምፓስ ኣጥፊእና፣ ቀዳመይቲ እንታይ ኣጥፊእና? ፍቕሪ። ሰብ ምስ ሰብ ኣርኣያ ሰለስተ ስላሴስ ክቐትሎ ከይደቀሰ ሓድር። እዚ ሕጂ እንስሳ እዩ። ኣብ 21 ክፍለ ዘመን ሰበይቲ ምሕራድ፣ ቆልዓ ምቕታል፣ ሰብኣይ ምቕታል፣ እዚ ንቡር እዩ ዘሎ። ኮምፓሱ እንድሕር ኣጥፊኡ ሰብ ንምቕታል ድሕር ኣይብልን እዩ። ምኽንያቱ ተጸሊሉ ኣሎ። መምጽኢኻ ኣይፈለጥካን። ኣብ ዳውን ኣብ ህግደፍ እሳ ደጋፊት ኮይና፣ እሱ ደጋፊ ኮይኑ፣ እሳ ከምዚ ኮይና፣ እሳ ኣምስያ፣ እሱ ኣምስዩ፣ ተሓሪዳ፣ ተቐቲላ፣ ተቐቲሉ። ሓደ እቲ ፍቕሪ ዝበሃል ናበይ ጠፊኡ? ባዕልኻ ኢኻ ኣጥፊእካዮ። ዝተጨነቐ ኣእምሮ ፍቕሪ ኣየመንጩን። ዝተጨነቐ ኣእምሮ ፍቕሪ ኣየመንጩን። ወዲ እዩ። እሱ ንምቕታል፣ ንምሕራድ፣ ንሱ ጥራይ ስርሑ። ስለዚ መን የጥፊእዎ እቲ ፍቕሪ? ባዕልኻ። ምኽንያቱ ኣብ ጭንቀት ዘእተኻዮ ኣእምሮኻ ንስኻ ኢኻ። ኣብ ደይትፈልጦ ዓውዲ ኣቲኻ። ኣብ ደይትፈልጦ ምድጋፍ፣ ኣብ ደይትፈልጦ ምቅዋም፣ ኣብ ደይትፈልጦ ምስዕሳዕ ኣቲኻ። ኣብ ደይትፈልጦ ንስኻ ክትጥቀመሉ ዝግባኣካ ካልእ ከሎ ካልእ ኣቲኻ። 10 ዓመት ገይረ ንዓነይ እባ ተርጉመለይ እንተ ኢልካዮ ንሰብ፣ ዋ፣ ደይብለይ ኣነ ደኣ ደይቀርባ። ብምንታይ ደኣ ትነብር ኣለኻ? የተንፍስ ኣለኹ፣ ብእንፈጅን ማለት እዩ። እንፈጅን ናይ ሰብ ገይሩ ነብር። እዚ ሕጂ ህይወት ኣይኮነን። ገለ ገለ ዘለኽን ኣንስቲ እሞ ኸዓ ጠቕላላ ድምልከተክን ኣይመስለክን እዩ ቋንቋ ናይቲ ዓዲ። ጥራይ ፋብሪካ መኽዘን ናይ ቆልዑ ጥራይ ድመስለክን። ድምልከተክን ኣይመስለክን። እዚ ሕጂ ድኽመት እዩ። ብህይወትካ ከላ ብኢንፎጅን ትነብር። በቲ ብኢንፎጅን መግቢ እንዳምረኽስ ብቋንቋ ከዓ ብኢንፎጅን። ስለዚ ንስኻ እንታይ ኢኻ? ማሽን ናይ ምንታይ? ማሽን እንዳ መፍረ በሎ፣ እንዳ ኦሞኖ በሎ፣ ዋላ እንዳ ቆልዑ። እዚ መምፅኢኻ ደይ ምፍላጥ እዩ። ክቕየሩ ዝግብኡ ስድራ ከይቀየርካ፣ ክመሓየሹ ዝግብኦም ስድራ ከየመሓየሽካ፣ ክመሓየሽ ዝግባእ ህይወትካ ከየመሓየሽካ፣ ኣብ ዘይተደልየ ፋብሪካ ናይ ቆልዑ ትኣቱ ማለት እዩ። ዝተማሃረን ዘይተማሃረን ኤርትራዊ ኩሉ ኣብዚ ቅድመይ ድሪኣ ኣነ። እዚ ሕጂ እንታይ ኣንፈትካ ዘይምፍላጥ ጥራይ። ምውላድ ኣይጽላእን እዩ፣ መዓስ ግን? ኣብዚ ዓዲ ስለምንታይ ጸዓዱ ይወልዱ? ምስ ጸዓዱ ዝመሃሩ ደቂ እንተለዩምኻ ወይ ደቂ ሓውኻ ደቂ እሰን ወሊደን ትረኽበን እተን ኤርትራውያን። ዋይ! እንታይ ክትገብረላ? ንስድራኻ እንታይ ጌርካላ ስኻ? ሕሚምካያ እምበር እታ ክትሕመዶ። ኣይትተሃወኽ፣ ተርክበሉ እንዲኻ። ትበኪ ሽዑ፣ ወይ ቆልዓ ከምዚ ገይሮምለይ፣ ስድራይ ከምዚ ገይሮምኒ፣ ከምዚ ገይሮም። ኖ። ኣብ ከምኡ ንምንታይ ድእቱ ኣለካ? ስለዚ ሕጂ ሓደ እቲ ንሕና መምጺና ዘይንፈልጥ፣ ብፍላይ እዞም ብዚ ባሕሪ ዝመጻና፣ እዚ በሰላታት እዚ ብብዙሕ ኣብዚ ኣሎ። ብብዝሒ ኣብዚ ኣሎ። ንምንታይ እዚ በሰላ እዚ ግን? ስለዚ ኩሉ ግዜ ንሕና እቲ መጀመርያ መምጺና ገዲፍና ኣብ ደይ መምጺና ምእታውና ሓደ እዚ ሳዕቤናት እዚ ምጺ ኣሎ። ካልኣይ ኣጠቓቕማ ንሕና ኸኣ ቁሩብ ንሕና እቲ ኣተዓባብያና ኩሉ ነቲ ዝነበረና ኣጥፊእናስ ካልእ ኸኣ ደይናትና ኣቲና። ጽልኢ ኣብ ጎረቤትና እምበር ኣብ ኤርትራ ጽልኢ ዝበሃል የለን። ጽልኢ ካበይ ገዚእኹሞ? ካብ ጎረቤት። ንሰብ ብፈውሲ ጌርካ ምቕታል፣ ንሰብ ፈውሲ ጌርካ ምዕባድ፣ እዚ ስቕ ኢለ ሕብእብእ ኣይኮንኩን ዛረበኩ ዘለኹ። ንኣምልኾ ኣምላኽ ገዲፍካ ኣብ ሰይጣን ምምላኽ፣ ክስቶ ክቐትለለይ እዩ፣ ክስቶ ክምሕረለይ እዩ፣ ክስቶ ክተቐንዝወኒ እያ፣ ክስቶ ክትቀትለኒ እያ፣ ንክስቶ ስሚ ገይረ ክቐትለ እየ፣ ንክስቶ ከምዚ ገይረ ክቐትሎ እየ። እዚ ሕጂ እንታይ እዩ? ካበይ እዩ ተለቂሕናዮ እዚ? ኣነ ግርም ይብለኒ። ሳላ ዕድለይ ምስ ብዙሓት ሰባት ስለ ዝራኸብ እየ ኣነ ነዚ ዝፈልጦ። እንታይ እዩ እዚ ጸገም እዚ? ካበይ መጺኡ? እንድዒ። እንታይ ከ መምጺእኻ ደኣ? ሰብ ክትቀትል ወይ ክትቀትል፣ ኣብቲ ግንባር ዘለዉ ከም ትቕተል መዓት ዘይተኣደነ ዲጂት። ኣብኡ ኺድ፣ ኣብኡ ኺዳ። እንታይ ኣለካ ደኣ ኣብዚ ንሓውኻ ክትቀትል፣ ንሓውኻ ተጸልል፣ ንሓውኻ ክትዕብድ? እዚ ሕጂ መምጺእኻ ዘይምፍላጥ እዩ። ካብ ሰማይ ዘይተረኽበስ ካብ ምድሪ ዝርከብ ሰብ መስሎ። ካብ ፈጣሪ ክሒድካስ ካብ ሰይጣን ክትረኽቦ ትኽእል ማና ትጽበ ተኾንካ፣ እዚ ሕጂ ብህይወቱ ከሎ ድመተ ሰብ እዩ ወይ ድመተት እያ። ብእንፎጅን ዘተንፍስ ዘሎ ትንፋስ ማለት እዩ። ሳምቡእ ደይ ናቱስ ናይ እንፎጅን ገይሩ ዘተንፍስ። እዚ ሕብረተሰብና እዚ ሕጂ ሳዕቤናት ድምፂ ኣሎ። ሕጂ እዚ እንታይ እዩ? ፍቕሪ እንድሕር ጠፍዩ ኩሉ ግዜ ኣብ ጽላለን ኣብ ምቅታልን። እዚ ኸኣ እዚ በሰላ እዚ ዋንኡ ንስኻ ኢኻ። ትኸዶ ዘለኻ መገዲ፣ ትኸድዮ ዘለኻ መገዲ ደው ኣብል። ኣየዋጻካን እዩ፣ ኣየዋጻክን እዩ። ንስኻ ካብ ሎማዓንቲ ሓደ ኢልካ ጀምር፣ ጀምር። ተስፋ ምቑራጽ ጥራሕ ክህሉ የብሉ። ሓልዮት፣ ሓልዮት ነፍሲ ወከፍ፣ ሓልዮት ኣብ ውሽጥኻ ክህሉ ኣለዎ። ሓልዮት ተዘየለ ንደቅኻ ኣይትሓሊ፣ ነቦኻ ኣይትሓሊ፣ ነዴኻ ኣይትሓሊ፣ ንጎረቤትካ ኣይትሓሊ፣ የለን። እዚ ኸኣ እንታይ እዩ ኣብዚ ውሽጥኻ ዘሎ? ሓልዮት እንተዘየለኻ የለኻ ንስኻ እውን። ንዝኾነ ይኹን ዋላ ንነብስኻ ኣይትሓልየላን ኢኻ። ንሰብ ደይሓለኻ ንነብስኻ ኣይትሓልን ኢኻ። ሓልዮት ዝበሃል የለን ካብ ውሽጥኻ ጠፊኡ። እዚ ኸ ድዕበየካ ሓልዮት ባዕሉ ዘዕበየካ ኣለካ። ምኽንያቱ ናትና ፍቕሪ እዩ ባህልና፣ ሓልዮት እዩ ባህልና። ታሪኽና ፍቕሪ እዩ፣ ሓልዮት እዩ ታሪኽና። ብዘይ ቀልዓለም ሃይማኖትና ፍቕሪ እዩ። 6 ዓመት ዘይገበርካ ሽዱሽተ ሃይማኖት ምቕያር ኣሎ ኣብዚ መጺኻ ሕጂ። ዋ፣ ሽዱሽተ ሃይማኖት ትቕይር፣ እንታይ ኢኻ ትቅይር? ሓንሳእ ከኒሻ ነይረ፣ ድሕሪኡ ካቶሊክ ኮይነ፣ ድሕሪኡ ኦርቶዶክስ ኮይነ፣ ድሕሪኡ ጴንጤ ኮይነ። እዚ ሕጂ ስነ ኣእምራዊ ድኽመት እዩ። 1000 ግዜ ሃይማኖት ቀይር፣ ንስኻ ኣይትቕይርን ኢኻ። ሰብ ክጸድቕ ብሃይማኖት ዝጸድቕ ዝመስሎ ሰብ ከይህሉ፣ ከይትዕሹ፣ ከይትጋገዩ። ስለ ዝቐየርካ ሃይማኖት፣ እወ፣ ብኡ ዝጸድቕ ሰብ የለን። ክትጸድቕ ሰናይ ተግባር ግበር። ፍቕሪ ክህልወካ ኣሎ፣ ሓልዮት ክህልወካ ኣሎ፣ ኣኽብሮት ክህልወካ ኣሎ። ናይ መን? ናይቲ ሰማይ ምድሪ ዝፈጠረ ኣላህ ወይ ኣምላኽ። ኣኽብሮት እግዚኣብሔር ዘይብሉ፣ ሓልዮት ናይ እግዚኣብሔር ዘይብሉ፣ ፈሪሃ ናይ እግዚኣብሔር ዘይብሉ፣ ፍቕሪ ናይ እግዚኣብሔር ዘይብሉ፣ እዚ ዋጋ የብሉ። ኣብቲ ኸይዱ ኣይጸድቕ፣ ኣብቲ ኸይዱ ኣይምዕብል፣ ኣብቲ ኸይዱ ኣይቅየር። ነዚ እንድሕር ደሪብዎ የለን። ነዚ ሒዝካ ግን ኣብቲ ደለኻዮ ጽናዕ። ክርስትያን ተኾንካ ኣብ ክርስትናኻ ጽናዕ፣ ኣስላማይ ተኾንካ ኣብ ኣስላማይ፣ ቡዲዝም፣ ሁዲዝም ተኾንካ ኣብቲ ናትካ ጽናዕ። ነቲ ንስኻ ትኣምነሉ ኣምላኽ ማለት እዩ። በዚ ጌርካ ኢኻ ከተኽብሮ ዘለካ። ሕጂ እዚ ኸኣ እንታይ ድምጺ? ስነ ኣእምራዊ ጭንቀት ዝመጸ እዩ። ኣብ ሃይማኖት ተሪኻ ሕጂ ኣብ ተሃድሶ ኣብ ክልተ ተመቒሉ፣ ሓደ ህግደፍ እዩ ክብሎ፣ ሓደ ገለ፣ ከምቲ ዝገለጽናዮ። እዚ ንገዛእ ርእሱ ጭንቀት እዩ። ንስኻ ቀሺ ናይ ብሓቂ ኦሪጂን ትፈልጦ ተኾንካ ወይ ሽኽ ትፈልጦ ተኾንካ ምስኡ ተዘራረብ። ምስኡ ኸኣ ተጓዓዝ። ደጋፊ ድዩ ተቃዋሚ ናቱ ጉዳይ። ጥራይ ቅኑዕ ቀሺ ኹን። ደጋፊ ተቃዋሚ እንድሕር ተዛሪብካ ኣብ ኩሉ የለን እዚ ሰብ እዚ። ግደፎ። ኣብ ኩሉ የለን። እዚ ንመን እዩ ዝድግፍ? ነቲ ሰማይ ምድሪ ዝፈጠረ ኣላህ። ንመን ይቃወም? ነቲ ሰማይ ምድሪ ዝፈጠረ ኣላህ ይቃወም። እዋ፣ መን ኣምላኽ ዝቃወም? ንኣምላኽ ደኣ እሞ ደይብል። ንኣምላኽ ዝቃወሞ እዚ ሰይጣን እዩ። 666። ስለዚ ደጋፍን ተቃዋሚ ዝበሃል ኣብ ሃይማኖት የለን። ሃይማኖት ናጻ ሃገራዊ መንነት ዘለዎ፣ ናጻ ኣብ ኩሉ ዓለም ናቱ ፍቕሪ ዝኾነ ሃገራዊ መንነት ጥራሕ እዩ ዘለዎ። እዚ ኸኣ ሓደ ዝተሪኦ እዚ ካብቲ ዝመጽእ ዘሎ ጭንቀት፣ ንሕና ኩሉ ግዜ እንድሕር ካብቲ ሃይማኖትካ ርሒቕካ፣ እንድሕር ካብቲ ባህልኻ ጠፊእኻ፣ እንድሕር ካብ ታሪኽካ ጠፊእኻ፣ እዚ ንገዛእ ርእሱ ሽግር የምጽእ ኣሎ። ነዚ እውን ንሕና ክንብድሆ ዘለና ካብቲ ዝዓበናዮ መበገሲ ታሪኽ ዘይብሉ፣ መበገሲ ዘይብሉ ሃይማኖት፣ መበገሲ ዘይብሉ ባህሊ ሰብ ኮንቱ ሕጂ ክስራሕ ዝኽእል ታሪኽ የለን፣ ሃይማኖት የለን። መበገሲኻ ሒዝካ ክትጓዓዝ ኣለካ። ኣብኡ ሕማቕ ድዩ ጽቡቕ ጽናዕ ስጋዕ መወዳእታ። ስጋዕ መወዳእታ። ስለዚ እቲ ሓልዮትን ፍቕርን እንተዘየለኻ ኣብ ዝኾነ ይኹን የለ። ሕጂ ዜጋታት ናትና እንታይ እዩ? ምልክት ናትና እንታይ እዩ? ኣብ ዜጋታትና ነንሕድሕድና ምቅታል ኣሎ ድዩ? ኣብ ኤርትራ ሰብኣያ ሓሪዱ ወይ ሰብኣያ ቀቲላቶ ፈዊሳቶ ዶ ቆልዓ ተሓኒቓ ሞይታ ጸዲፋ ሰሚዕኩም ትፈልጡ? ኣብ ኤርትራ እንዲ ደኣ ደሎ ድኽነት። ድኽነት ክተጥፍእ መጺኻስ ኣብዚ ምስ መጻኻ ደኣ እንታይ ደቂ በኣሰካ ደሎ? ካብ ኩሉ ማሕበራዊ ህይወት ናትካ ፎሮ ኾንካ። ኣብ ፍቕሪ የለኻ፣ ኣብ ሓልዮት የለኻ፣ ኣብ ፖለቲካ የለኻ፣ ኣብ ሃይማኖት የለኻ። ኣብ ምንታይ ደኣ? ናትካ ዓለም ናይ በይኑ ዕንደራ እዩ። ብኡንፎጂን ዝኸይድ ዘሎ ሬሳ ኢኻ ሰብ። ነዚ ክተመዓራርዮ ኸኣ፣ ነዚ ዝነበረና በሰላታት ብሰንኪ ነዞም ገዛእቲ ምዕራባውያን ይኹኑ፣ ዋላ ልኡኻት ናይ ምዕራባውያን ጃንዳ ማሕበር ለማኒ ትግራይ ዝመጸ ህዝብና፣ እዚ ክሳራታት እዚ ኣለዎ፣ እዚ በሰላታት እዚ ኣለዎ። በሰላታትና ካብ ባዕልና ኢና ክንሕውዮ ዝግብኣና። ማንም ሰብ ነብስኻ ምኽኣል ዝበሃል ኣሎ። ነብስኻ ክትክእል ኣለካ። ነብስኻ ምኽኣል እንታይ ማለት እዩ? ዋላ ናይ ሕራይ እቶም ዘይትሰርሑ መቑነን ናይ መንግስቲ ንቕበል ንበሎ። ነብስኻ ምኽኣል ማለት ግን ንዑ ኸኣ ኣመሓዲርካ ክትክእሎ ኣለካ። ሓደ ሰብ ሰለስተ ሞያ ኣብ ህይወቱ ክህልዎ ኣለዎ። ናቱ ዶክተር ክኸውን ኣሎ፣ መምህር ክኸውን ኣሎ፣ ኢንጂነር ክኸውን ኣሎ። ኣካዳድንኡ እንድሕር ዝፈለጥ ኮይኑ ናይ ገዛ ርእሱ ኢንጂነር እዩ። ዘጸብቐሉ ክዳን ገዝእ። ዶክተር እንድሕር ኮይኑ ንዕኡ ዝሰማምዖ መግቢ ክበልዕ ኣሎ። መምህር እንድሕር ኮይኑ ሎማዓንቲ ዝኣበሶ ጌጋ ክእርም ኣለዎ። እዚ ሞያ እዚ እንድሕር ሒዝካ ንዓኻ የኺደካ። ናይ ክላስ ናይ ዝቖጸርካ ኣብቲ ኸይድካ ስለ ዝመሃርካ ስለ ዝተምሃርካ ኣይኮነን። ናይ ገዛእ ርእስኻ መምህር ክትከውን ኣለካ። ጌጋታትካ ትእርመሉ ግዜ ኸኣ ክትህቦ ኣለካ ንነብስኻ። ትሓታ ኣለካ ንነብስኻ፣ እንታይ ገይረልኪ ሎማዓንቲ ትብላ። ሰብ ክበልዕ ደይድቅሱ ሰባት ኣለዉ ሕጂ። እዚ ጌጋ እዩ። ከብድኻ መግቢ ክትደሊ ከላ ሓንጎልካ ኸኣ መግቢ ኣለዎ። እኹል ድቃስ ክትድቅስ ኣለካ። ብዘይቀልዓለም ካብዚ ንላዕሊ መድሃኒት ኣሎ ዝብለኒ ሰብ፣ ካብ 24 ሰዓት ከይደቀሰ ዝውዕል ሰብ 24 ከይበልዐ እዚ ቀሊል እዩ። ሰብ ብጥሜት ኣይመውትን እዩ። እኹል ድቃስ ተዘይደቂሱ ሰብ ንህይወቱ ኩሉ ሻዕ ኣብ ጭንቀት ጥራይ ይደንብር። ጭኑቕ ሰብ ከኣ እኹል ድቃስ ኣይድቅስን። ሰማይን ምድርን ክፈጥር ከሎ ኣላህ ወይ ኣምላኽ ንምንታይ ቀትርን ምስ ጸልማትን ፈጢሩ? ነናቱ ኣለዎ። ነፍሲ ወከፍ ካብዚ ዕላማታት እዚ እውን ክንወጽእ ኣይግባኣናን። ኣብዚ ግዜ ጸላም ክትድቅስ እዩ ዘለካ። ኣብ ግዜ ቀትሪ ከኣ ትዓዪ ጽቡቕ፣ ተዘይዓዪ ከኣ ምንቅስቓስ ኣሎ ማለት እዩ። ከምኡ ገይሩ እዩ ፈጢርካ። ዘይምድቃስ ከኣ ኣሎ። ነቲ ቀትሪ ለይቲ፣ ነቲ ለይቲ ከኣ ቀትሪ ዝጥቀመሉ ሰብ ኣሎ። ስለዚ ሕጂ ዋላ እቲ ቀትሪ ዝደቀስካዮ ሰዓታት ክንዲ እቲ እኹል ኣይኮነን፣ ተፈጥሮኣዊ ኣይኮነን እሱ። ከምዚ ኣርተፊሻል መግቢ ትበልዖ ከምኡ ጌርካ ውሰዶ። እቲ ናይ ቀትሪ ድቃስ እኹል ኣይኮነን። ንዓኻ ኣይተዋሃበን እቲ ናይ ቀትሪ ድቃስ። ሕራይ 1 ሰዓት ክትዕርፍ ትኽእል፣ ፍርቂ ሰዓት ክትዕርፍ ትኽእል፣ 2 ሰዓት ክትዕርፍ ትኽእል። ናይ ኦሪጂን ናትካ ግን ኣብቲ ሰዓታት ስኻ ትድቅሰሉ ክትድቅስ ኣለካ። ንመግብኻ ኸኣ ንሓንጎልካ መግቢ እንተሂብካዮ ኸኣ ሓንጎል በሪላንት ትኾን ሓንጎልካ። ትዛረቦ ትፈልጥ፣ ትሰምዖ ትፈልጥ ማለት እዩ። እዚ ከ ጎዲልና ዶ? እወ። ሰብ ሙሉእ ለይቲ ክልፍልፍ ሓድር። ቀትሪ ኸኣ ሙሉእ ለይቲ ከም ከልቢ ደቂሱ ውዕል። ከልቢ እዩ ቀትሪ ድቅስ። ኣይትዕርፍ ግን፣ ክትዕርፍ ኣለካ። 1 ሰዓት ድዩ ገለ፣ እሱ ኸኣ መግቢ ናይ ሓንጎልካ። እዚ እውን ኣብቲ ሕብረተሰብና ጠቕላላ ጠፊኡ፣ ኣብቲ ነቲ ጭንቀታት ደምጾ ዘሎ ምቅታል፣ ምትሕራድ፣ ነቲ ፍቕሪ ጥፊእዎ ዘሎ ኸኣ፣ እዚ እውን ሓደ ካብቲ ባእታ ብናተይ ተመክሮ ዝወሰድክዎ ማለት እዩ። ትምህርቲ ክንብል ከለና፣ ትምህርቲ ጥራሕ ኣብ ቤት ትምህርቲ ከይድካ ዝምሃር ኣይኮነን። ኣብ ገዛኻ ኮንካ ትምሃሮ ትምህርቲ ኣሎ። ናይ ሃይማኖት ክትምሃር ተደሊኻ ኣብ ገዛኻ ኣለካ ቤት ትምህርቲ። ናይ ታሪኽ ክትምሃር ተደሊኻ ኣብ ገዛኻ ኣለካ ታሪኽ። ምኽንያቱ ኢንተርነት ዘይብሉ ሰብ ስለ ዘየለ። ዝኾነ ትምህርቲ ኣብ ገዛኻ ኮንካ ትምሃሮ ኣሎ መሊኡ። ንሕና ግን ንመሃረሉ ኣለዉ እንዲም በዓል ቫይበር ናበይ ክኸዱ? ኣእምሮ ደቂ ሰብ ዘስሕቱ፣ ኣብ ወረን ኣብ ሕሜታን ዝውዕሉ፣ እሶም እንዲዮም ንዓኻ ዘጥፍኡኻ። እቲ ካልእ ኸ? የለ። ናይ ኢንተርነት ክንደይ ትኸፍል? 70 ኣብለካ። እንታይ ትጥቀመሉ ተልካዮ? ቻት ትገብረሉ። እንታይ እያ እታ ቻት? እዚኣ ዋትሳፕ ዶ ኢሞ ዶ ዋላ ቲክቶክ ዶ ገለ መለ ትበሃል። ነዚ ኢልካ 70 ቅርሺ ትኸፍል፣ እንታይ ገዓብሰልካ? ንስኻ ተምሃረሉ ካልእ። ናይ ሃይማኖት እንተደሊኻ ኣብኡ ተምሃር። ናይ ታሪኽ ተደሊኻ ክንደይ መምሃራን ኣለዉ፣ ፍላስፋታት ተምሃር ኣብኡ። ስለዚ ዓድኻ እንታይ ትመስል ኣብ ጎጉል ኣቲኻ ኣንብብ። ስለዚ ነዚ እንተተጠቒምካሉ፣ ሕጂ ሓደ ኣብ ትምህርቲ ደረጃ ኣለኹ ትብል፣ ዋላ ተገደደ ናይ ዓድኻ ትፈልጥ። ኤርትራ ትበሃል ዘይፈልጡ ኣለዉ፣ ኤርትራ ተወሊዶም ዝዓበዩ። ኣነ ኤርትራ ብለካ ግን ኣይፈልጣን ይብለካ። በየኒ ሰሜናዊ ቀይሕ ባሕሪ ኣብቲ ኢንተርነት እቶ። ኣብ ምዕቡል ዘመን ዲኻ ዘለኻ? እንታይ ገዲስካ? ጨጉርኻ ካብ ትቕይር፣ ሓንጎልካ ቀይር። ኣብ ጎጉል ኣቲኻ ዝደለኻዮ ነገር ድለ። ጎጉል እንታይ ድዩ? ተጠቐመሉ። እቲ ኢንተርነት ንምንታይ ትኸፍሎ ኣለኻ ክትፈልጦ ኣለካ። ኢንተርነት ንቻት ኢልካ ጥራሕ ድሕር ትኸፍል ኮንካ እንታይ ገደሰካ? ምስ ጽሉላት ትውዕል። እንታይ ገደሰካ ምስ ዝሓሚ ትውዕል? እንታይ ገደሰካ ምስ ዘውሪ ትውዕል? ስለዚ ግዜኻ ባዕልኻ ተጥፍኦ ኣለኻ። ኣብ ዘይተደልየ ጭንቀት ከኣ ትኣቱ ማለት እዩ። መወዳእታ ወርሒ ናይ ዝኽፈል መጺእካ፣ ምስ ካልእ ተዛሪብካ ድብል መጺእካ ኣብ ጭንቀት ትኣቱ፣ ኣብ ጽላለ ከኣ ትኣቱ። ሕጂ ካብዚ ሳዕቤናት እዚ እቲ ትኸፍለሉ ከማን ንገዛእ ርእስኻ እቲ ክትጥቀመሉ ዘለካ ማለት ስራሕ። ስራሕ ምናልባት ኣብ ኔት ብዙሕ ደየለ ክኸውን ይኽእል እዩ። ምናልባት እቶም ዘለዎም ኣለዎም፣ ግን ብድሌትካ ትረኽቦ ነገር ኣይኮነን። ስራሕ ንገዛእ ርእስኻ ግን ኣብ ገዛ እውን ስራሕ ኣሎ። እቶም ስራሕ ደይብሉ ስራሕ ኣሎ ገዛ። ወሽለ ሰሪሕካ፣ ክዳንካ ትሓጽብ፣ ክዳንካ ትትኩስ፣ ገዛኻ ትጽሪ፣ ዓራትካ ትንጽፍ፣ ኣንሶላኻ ትትኩስ። ስራሕ እኮ እዩ እዚ። 24 ሰዓት ከም ዓይንኻ ሓልዋ ንገዛኻ። እፎይ ዘለዎ ህይወት ክትነብር ትደሊኻ። ናይ ገለገለ ገዛ በዚ እግርኻ ርግጽ ተበልካዮ ጸለሎ ድመስልዎ ሰበይቲ እያ እኮ ተባሂላ። ድየለ ግዜኸ ስራሕ የብላ፣ ሰብኣያ ስራሕ የብላ፣ ሰብኣያ እሳ ስራሕ የብላ። ነዛ እግርኻ እንተ ረጊጽካያ ግን እታ ካልስኻ የላን፣ እታ ጫማኻ የለን። እዚ እንታይ ስራሕ ዝሰኣነ መሲልኩም? ስራሕ ኣብቲ ገዛ ዘሎ ይሰርሐቶ። ስራሕ ሲ ስራሕ የብለይን ዝብለካ ኣብ ገዛ ዘሎ ቅድም ስራሕ ስርሒ። ኣብ ገዛ ዘሎ ቅድም ስራሕ ስራሕ። ዝበላዕኻዮ ብያቲ ደርብዮሞ ዝሓድሩ ዝበዝሑ ሰባት መን ክሓጽበልካ? ጽባሕ። ጽባሕ ንምንታይ ብረስሑ ይሓድር? ስራሕ እዮ። እንታይ ክትገብር ሕጂ? ክተውሪ ብቴሌፎን። ኣብ ገዛኻ ዘሎ ስራሕ ከይወዳእካ ስራሕ የብለይን ትብል ሰብ። ሓደ እዚ ስንፍና እዩ። ኣጠቓቕማ ናይ ስራሕ ስለ ዘይትፈልጦ እዩ። ዝደቀስካላ ዓራት እንድሕር ዘይተንጽፍ ኮንካ፣ ዝሓጸብካዮ ክዳን እንድሕር ዘይትትኩስ ኮንካ፣ ስራሕ የብለይን ትብል ኣብ ገዛ። ነዚ ኣለካ እንዲ ስራሕ፣ ነዚ ደይትሰርሕ። ጥራይ ናይ ስራሕ ኣባጋግሳ ስለ ዘይትፈልጦ እዩ። ጥራይ ገንዘብ ድእረዮ ኣይኮነን፣ ጥዕና ድእረዮ ከኣ ኣሎ። ንስኻ ትመርሓሉ ህይወትካ እውን ኣሎ። ነዚ ደይፈለጥካ ስራሕ ናብ ምንታይ ትኸይድ? ናብ ካልእ ትኸይድ። ገንዘብ ናይ ገንዘብ ስራሕ ኣይደኮን? ኖ፣ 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 ኖ። ገዛኻ እንዳ ጨራሩ ዝመስል፣ ገዛኻ እንዳ እዱግ ድዩ ዋላ እንዳ ጣል መስል ሲ፣ ነዚ ደይሰራሕኻስ ኣብ ደገ ከድካ ክትሰርሕ? ገንዘብ ስለ ዘለዎ ተዘይኮይኑ፣ እንታይ ኢኻ እሞ ክትገብር ንስኻ? ቅድም ግን ስራሕ ንነብስኻ ክተልምዳ ትደሊኻ፣ ኣብ ገዛኻ ንስኻ ፐርፌክት ኩን። ኣንስቲ ኣለዋ፣ ገለገለ ሎሚ በሊዕኻስ ኣብኡ ደርብየንኦ ድኸዳ፣ መን ክሓጽበለን? ጽባሕ። ጽባሕ እኮ ናታ ኣሎ። ኣለኻ ዲኻ ክትሓድር ዲኻ ደይ ክትሓድር ደይፈለጥካ። ሎሚ ፐርፌክት ግበሮ ንዓኻ። ፐርፌክት ግበርዮ ግበሮ። ብፍላይ እቶም ንኣሽቱ ወለዶ እየ ዝብል ዘለኹ ሕጂ። ስለዚ ኩሉ ግዜ እዚ እቲ ናትና ማሕበራዊ ህይወትና ኣጠቓቕምኡ ስለ ዘይፈለጥናዮ ኩሉ ግዜ ኣብ ምንታይ ኣቲና? ኣብ ዘይምልከተና ስራሕ ኣቲና። ንህይወትካ ከይሰራሕካላ ንሃገር ኣይትሰርሓላን ኢኻ። ንህይወትካ ከይጠቐምካ ንሃገር ኣይትጠቅምን ኢኻ። ደጋፊ ኩን ተቃዋሚ። መምጺኻ ከይፈለጥካ መኸየዲኻ ኣይትፈልጥን ኢኻ። ትገብሮ ኣይትፈልጥን ኢኻ። ትዛረቦ ከኣ ኣይትፈልጥን ኢኻ። ስለዚ እዚ በሰላታት እዚ ኸ ብምንታይ ኢና ንእርሞ? ምናልባት ደቂ ሰባት ኣብ ሰለስተ ኢና ንምቀል። ዕዉታት፣ ዘይዕዉታት፣ ላንጋ ላንጋ ከኣ ንበሃል። ዕዉታት ኩሉ ግዜ ጥቀመሉ እያ ናተይ ሰውራ ኤርትራ እያ ድብል ኣነ ሕጂ። ሰውራ ኤርትራ ካብቶም ዕዉታት ሰለስተ ግን ነይሮም ኣብኡ። ዘይዕዉታት ነይሮም፣ ላንጋ ላንጋ ከኣ ነይሮም። ዜጋታት ኤርትራውያን እዮም እዚኦም። ብሕጽር ዝበለ መታን ክርዳእና ኢለ። እቶም ዕዉታት ካብታ ንመጀመርያ ምስ ተበገሱ ንድሕሪት ዘይበሉ ስጋዕ ግዜ መስዋእቶም ክሳዕ ዘለዉ እዚኦም ጥሜት ምጻእ፣ መስዋእቲ ምጻእ፣ ስንክልና ምጻእ፣ ሽግር ምጻእ፣ ራህዋ ምጻእ፣ በቃ ኩሉ ግዜ ኣብቲ ዝኣመኑሉ ዕላማ ነኺሶም ነበሩ። ስሙዝ ዝበሃል የለን ኣብ ዓለም። ኣብ ገድሊ እንተኸድካ ገድሊ ኤርትራ እቲ ዝመረረ እዩ። እቲኦም ዕዉታት እዮም እዚኦም። እቶም ዘይዕዉታት ዝበሃሉ ኸ ካብ 1970 ወይ 60 ክሳብ 1980 ዝተጋደሉ መሪርዎም ንስዑዲ ንኣሜሪካ ፋሕ ዝበሉ ማለት እዩ። እዚኦም ሕጂ ዘይዕዉታት እዮም። እቶም ላንጋ ላንጋ ኸ ሎማዓንቲ ክሽፉ ገዝኡ፣ ጽባሕ ጫማ ገዝኡ፣ ካብ ኣስመራ ከረን በጽሑ፣ ኣብ ከረን ምስ በጽሑ እንድሕር ትምለሱ። ላንጋ ላንጋ እዮም እዚኦም። ኣብኡ ተኸድና ክመረና ይብሉ። ኣብኡ ምስ ከድኻ ደርጊ ከይሓርደና ወይ ከዓ ግቡእና ክንገብር ላንጋ ላንጋ እታ ዕድሚኦም ከምኡ ገይራ ትውዳእ። ኣብ ማሕበራዊ ህይወትና ኸ ኣብ ሰለስተ ኢና ንኽፈል። ኣነ ዕዉት እንድሕር ኮይነ ሕጂ እየ ክጅምር ዘለኒ። ጌጋታት ሕጂ እየ ክብል፣ ንጽባሕ ዝበሃል የለን። ጽባሕ ሓደ ሰነፍ ሰብ ጥራይ። ኣነ ሕጂ ክብል ኣለኒ። ኣብ ቅድሚኻ ሓንቲ ነገር ረሲዓ እንድሕር ረኺባ ጽባሕ ከጥርያ ኣይትበል። እንታይ ኣለካ ሕጂ ትስእ? ቅድሚኣ ትሰርዖ ነገር የብልካ። ቅድሚኣ ትገብሮ ነገር የብልካ። ዕዉት ክትከውን ከይድካ ጽርያ። ሎማዓንቲ ትበጽሕ ትኽፈል ደብዳበ ኣላ። ቀርበን ሕጂ። ሬዲ፣ ንጽባሕ ሬዲ ግበረን። ጽባሕ ድፍረም ኣለካ፣ ሬዲ ጌርካ ይሕደር። ጽባሕ ድበሃል እዚ ዝዕዉት ሰብ ኩሉ ግዜ ፕሮምፕት ኮይኑ ድሓድር። ደቂሱሉ ድሓደረ ሰብ ኩሉ ዓራቱ ሬዲ ጌርዎ ከይድ ኣሎ። ከም መሊሰ ከምዚ ክገብሮ እየ። ኖ፣ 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 ኖ። ሕጂ ዝበላዕካሉ ሕጂ ሕጸቦ፣ ሕጸብዮ። ጽባሕ ዝበሃል ኣይትጸበ። ዋላ ብኬሪ ትኹን ሓጺብካ ቅምጣ። ኣብ ማሕበራዊ ህይወትካ ጌጋታት እንተጋጢሙኸ፣ እታ ጌጋ ሎማዓንቲ ኣርማ። ንጽባሕ ዝበሃል የለን። ሎማዓንቲ ተጋጊኻ ሎሚ ኣርማ። ሎሚ እንድሕር ተጋጊኻ ሎማዓንቲ ክትእርም ኣለካ። ምስቶም ዕዉታት እንድሕር ክትብገስ ኮንካ፣ ምስኦም እንድሕር ክትምደብ ኮንካ። ዕዉት ጽባሕ ኣይብልኒ፣ ሕጂ እዩ ድብል። ሕጂ ኸኣ ክንብል ኣለና። ንኹሉ ዝሓለፍናዮ ጌጋታት ኣብ ማሕበራዊ ህይወትና ዘምጻልና ሳዕቤን ኩላህና ኣብ ገገዛና ንፈልጦ ኢና። ካባይ ጀሚርኩም ካባኹም። ነዚ መን እዩ ዋንኡ እንድሕር ኢልና ንሕና ባዕልና ኢና። ንህይወትና ባዕልና ኢና ንእርሞ። ባዕልና ኸኣ ኢና ንጌጋታትና ንእርም። ጌጋታቱ ከይኣረመ ሰብ ጌጋ ናይ ሰብ ክፈልጥ ኣይክእልን። ኣብ ዓይንኻ ዘሎ በሰር ከይኣለኻ እንዳ ሰብ ኣይትኣልን ኢኻ። ኣብዚ ናትካ ገዛ ዘሎ ሽግር ዘይፈታሕኻ ኣብ መንግስቲ ኤርትራ ከድካ ሽግር ኣይትፈትሕን ኢኻ። ወይ እንዳ ጎረቤትካ ከድካ ኣይትፈትሕን ኢኻ። ቅድም ናይ ሽግር ናትካ ፍታሕ። ካብቶም ዕዉታት ክትከውን ተኾንካ ሕጂ ተበገስ። ዝበላዕኻሉ ብያቲ ሕጸብ፣ ዝሓጸብካዮ ክዳውንቲ ኣምጺኻ ዓጺፍካ ኣብቲ ዝግብኦ እትዎ። የእትውዮ ሰበይቲ ተኾንኩ ሰብኣይ ተኾንካ። ዝበላዕኻሉ ሕጸብ ኣቐምጦ። ኣብ ማሕበራዊ ህይወት ናትካ ዘጋጠመካ ጌጋ ወልፊ ኣለካ እወ። ንዓመታ ክገድፎ እየ ሓድሽ ዓመት። እዚ ደንቆሮ ኢኻ። ንዓመታ ኣለኻ ዲኻ የለኻን ኣይፈለጥካን፣ ሕጂ ግደፎ። ሽጋራ እንድሕር ትስሕብ ኮንካ ሕጂ ግደፋ። ቁርጽ ቁርጽ ኣቢልካ ደርብያ። ትሓምም እወ። ከይሓመምካ ዝመጽእ ጥዕና የለን። ከይሓመምካ ዝመጽእ ለውጢ ከኣ የለን። ደርብያ ሕጂ። ንህይወትካ ኣይተታልላ። ጽባሕ ኣይትበል። ሕጂ ድርብይ፣ ቁጥር ምትር ምትር ኣቢልካ ደርብያ። ሕጂ ክትገድፋ ወስን። ንዓመታ ዝበሃል ዘረባ እዚ ንነብስኻ ኢኻ ተታልላ ዘለኻ። ንዓመታ ኸ ካልእ ዓመታ ኢኻ ክትውስኸላ። ሕጂ ደይወሰንካ ጽባሕ ኣይትውስን ኢኻ። ስለዚ ዕዉት ክትኮን ኮንካ እተን ወልፊ ዋላ ናይ መስተ ደለኩም ግደፎ። እታ ትሰትያ ዝነበርካ ኣምጺ ቅድሚኻ ስበራ። ድሕሪ ሕጂ ገጽካ የርእየኒ በላ። ካብ ሎማዓንቲ ጀምራ ወይ ጀምርዮ። ብትኮ ሎማዓንቲ እንድሕር ዕዉት ክትኮን ኮንካ ናይ ኔት ጸገም ኣለካ፣ ናይ ፖለቲካ ኣቋርጾ። ቅድም ነብስኻ ክትከውን ድሕር ኮንካ ድሕሪ ሕጂ ኣነ የድልየኒ ማሕበራዊ ህይወት እዩ። ቻው። ሎማዓንቲ ግን ሓደ ኢልካ ጀምሮ። ዕዉት ክትኮኒ ወይ ክትኮኒ እንድሕር ደሊኻ ናይ ደገ ምውፃእ ኣሎ፣ ናይ ደገ ክሳራ ሳዕቤን ዘይብሉ፣ ጥቕሚ ዘይብሉ ጀካ ሳዕቤን ኣቋርፅዮ፣ ኣቋርፆ። ሕጂ ግን ፅባሕ ከይትብል ዕዉት እንተኾንካ ሕጂ ተበገስ፣ ሕጂ ተበገስ። ወልፊ ናይ ሽሻ፣ ሽሻ ደይ ወልፊ ድመስለኩም ኣሎ። ሓንቲ ጂራ ናይ ሽሻ 30 ስቴካ፣ 30 ሓባ ሽጋራ እዩ። ኣቋርጽዮ፣ ኣቋርጾ ኸኣ ንዑ። ወልፊ ኣግደፉ። ሕጂ ግን ክትከውን ኣለዋ። ንጽባሕ ድበሃል ንነብስኻ ኣይተልምዳ። ስለዚ ጽባሕ ምባል እዚ ንነብስኻ ምትላል እዩ። ዕዉት እንተኾንካ ሕጂ ግደፍዮ፣ ሕጂ ግደፋ። ምናልባት ኩሉ ግዜ ኣብቲ ንሕና ማሕበራዊ ህይወትና መዓት ጌጋ እዩ ዘለና። መዓት ጌጋ ኣለና። ነቲ ጌጋታትና ግን ሕጂ ኢና ክንእርሞ ዘለና እምበር፣ ጽባሕን ድሕሪ ጽባሕን ዝብል እንተኾይኑ ሰብ፣ እዚ ንታ ነብሱ እዩ ዝታላ ዘሎ። ምስቶም ዕዉታት ከኣ ይምደብ፣ ምስቶም ዘይዕዉታት ወይ ምስቶም ላንጋ ላንጋ ይነብር። ስለዚ ላንጋ ላንጋን ዘይዕዉታትን ከኣ ኩሉ ግዜ ክሳራ ንነብሶም እዮም ዝኸስሩ። ዕዉት ግን ሕጂ እዩ ዝብገስ። ኣብ ዓወት ዘሎ መከራን ሽግርን ግን ስቕ ኢልካ ኣይመጽን እዩ። ዓወት ክበሃል እንተኾይኑ እንታይ እዩ? ድምር ናይ ጻዕርኻ፣ ድምር ናይ ቃልስኻ፣ ድምር ናይ መስዋእትኻ፣ ድምር ናይ ስንክልናኻ፣ ድምር ናይ ጥሜትካን ዕርቃንካን፣ እዚ ዓወት ይበሃል። እዚ ዘይከፈልካሉ እንተኾንካ ኣርተፊሻል ዓወት እዩ። ዓወት ኣይኮነን። ዓወት ኢልካ ኣይትጸዋዕ እዩ። ኣብ ማሕበራዊ ህይወትካ እውን ገድሊ ኣሎ። ነዚ ተጋዲልካ፣ ነዚ ወልፍታት እዚ፣ ነዚ ባህርያት እዚ ክትገድፍ ተጋደል። ርእስኻ ክትቁንዞ ኢኻ፣ ዓይንኻ ክትቁንዞ ኢኻ፣ እግርኻ ክትቁንዞ ኢኻ፣ ምስ ብዙሓት ሰባት ክትፈላለ ኢኻ። እዚ ዋጋ ኢኻ ትኸፍለሉ ዘለኻ። ግን ዓወት ክተምጽእ ኢኻ። ነዚ ከይገበርካ እንድሕር መጺኡ ዓወት ኣይኮነን። ኣይተምጽእን ኢኻ፣ እንተምጸኻ ኢኻ ኣርተፊሻል። ገድፈየ ንዓመታ፣ እዚ ዓወት ኣይኮነን። ምሒለ እንደ ንዓመታ ክገድፍኦ፣ ንዓመታ ኣለኻ ዲኻ ኣለኻ እንተይፈለጥካ። ስለዚ ነፍሲ ወከፍ ኤርትራውያን እዚ ኣመጻጽኣ ዕላማታትና መጀመርያ ደምጻእና ዕላማታት ገዲፍና ኣብ ዘይንፈልጦ ገደል ጸዲፍና፣ ኮምፓስና ደርቢና፣ ኮምፓስ ናይ ካልኦት ኮይንና፣ ግዙኣት ናይ ወልፍታት ኮይንና። እዞም በፍንጫ ዝሰሓብ ኣሎ፣ ካልእ ዝሰሓብ፣ ዋላ ውሑዳት ይኹኑ። እዚኦም እውን ክገድፍዎ ተደልዮም ክገድፍዎ ኣለዎም። ዕዉታት ተኾይኖም ሕጂ ክገድፍዎ ኣለዎም። መምጽኢኻ ገዲፍካ ኣብ ደይ መምጽኢኻ ኣይእቶን እዩ። ለዓቱ ገዲፍካ ኣብ ደይ ለዓትካ ኣይእቶን እዩ። ክትገድፎ ተኾንካ ግን ዕዉት ተኾንካ ካብ ሕጂ ተበገስ። ሓያል ስነ ኣእምሮኣዊ ኣቃውማ ዘለዎ ሰብ ንዓወት ክብገስ ተኾይኑ ሕጂ እዩ ዝብገስ። ዝኸርም ዘይኸርም ማይ ይልምን ዝበሃል ምስላ ኣቦታትና ኣሎ። ንዓመታ ክገድፎ እየ ትብል ሽጋራ ኹን ዋላ ካልእ ወልፍታት ኹን፣ ወይ ንስኻ ጽሬት ዘይትፈቱ ተኾንካስ ንዓመታ ከጽሪ ኢልካ ኣይመሓልልን እዩ ከምዚ ኢልካ። ወይ ንስኻ ቤተክርስትያን ናይ ገለ ናይ ገለ ንዓመታ፣ ኖ፣ ኖ፣ ኖ። ሕጂ ክትገብሮ እዩ ዘለካ። ሕጂ እንተዘይጌርካዮ ንስኻ ንነብስኻ ተታልል ኣለኻ፣ ንነብስኻ ከኣ ትጎድእ ኣለኻ ማለት እዩ። ስለዚ ነብሲ ወከፍ ንሕና ኤርትራውያን መምጺና ሓንቲ እያ፣ ነታ ሓንቲ ግን ዝፈለጣ ሰብ የለን። ንሳ ማሕበራዊ ህይወትካ ምቕያር እያ። ማሕበራዊ ህይወቱ ክቕይር ዝደሊ ሰብ ከኣ ካብ ስራሕን ካብ ትምህርትን ካብ ሞያን ኣይእልን እዩ። ካብ ፍቕርን ሓልዮትን ኣይእልን እዩ። ነዚአን መሰረታዊ ማሕበራዊ ህይወቱ ዝፈትሓለን ሽግራት እየን እዚአን። ነዚአን እንተገዲፍወን ምማት ጅምር ኣሎ። ስደት ቀስ ኣቢሉ ዝቐትል መድሃኒት እዩ። ሓራቕ ገብረካ፣ ለባም ዝነበርካ ዓሻ ገብረካ፣ ንፉዕ ዝነበርካ ሕማቕ ገብረካ፣ ኣክቲቭ ዝነበርካ ህኩይ ገብረካ። እዚ ምልክታት ናይ ስደት እዩ። ዓቃል ዝነበርካ ወረኛ ገብረካ። ምናልባት ኣብዚ ማሕበራዊ ብዙሃን ብዙሓት ሰባት ኣለዉ ሸቃጦ ናይ ዩቱብ ሕጂ እናሰሓቐ ዝዛረብ ገለመ ሃሃሃ ሃሃሃ እንዳበሉ ዝዛረቡ ከም ናይ ጽሉል ንዕኦም ሰብሲ ኮፍ ኢሎም ርእይዎ። እንታይ እዮም እዚኦም? ብዛዕባ ምንታይ ይዛረብ ዘሎ? ንሓንቲ ጸርፊ ኣምጺኡ ካርእየክ እንድየ፣ ክልጥፈክ እንድየ፣ ቁልቁላትኩ ክደፍኣክ እንድየ፣ ኣነ ካርእየክ እንድየ፣ ዋይ ግደፍዋ እንደ ናባይ፣ ግደፍዎ እንደ ናብዚ። ከምዚ እንዳበለስ 100፣ 200፣ 300፣ 400 ሰብ እንታይ እዮም ዝገብሩ ዘለዉ እዚኦም? ኣነ ብትዕድልቲ ዝተዋሃብኩ እንታይ እዮም ዝገብሩ ዘለዉ እዚኦም? እንታይ እዮም ዝዛረቡ? ንስሓቕን ዋዕኻዕታን ኣይኮነን። ዋሳ ጸርፊ እንታይ ክትክእከበሉ ኢኻ ነዚ? ንምንታይ ኢኻ እንዳ ምዉታት ትኸይድ? ሰብ ኣብ ሳንዱቕ እንድሕር ኣትዩ ሞይቱ እዩ። ኣይተቐብረን ስለ ዝኾነ ግን ኣሎ ኣይትብሎን ኢኻ። ሞይቱ እዩ ኦሮሚ። መቕበሪ ቦታን ግዜን እዩ ዝጽበ ዘሎ እምበር ሞይቱ እዩ። ንስኻ ኣብቲ ድሞተ ሜድያታት ነዚ ዩቱብ ገለ መሸቀጢ ዝጥቀምሉ ናይ ጸርፊ ካርእየኪ እየ ክግምጥለኪ እየ፣ ኣዴኺ ከምዚ እንድያ፣ ኣዴኻ ከምዚ እንድዩ፣ ስኻ ከምዚ እንዲኻ፣ ኣቦኻ ከምዚ እንድዩ፣ ሓትነኺ ከምዛ እንድያ። እዚ ንዓኻ ኣይጠቕመካን እዩ ህዝቢ ኤርትራ እዚ። እዚ ዕንደራ በሃል፣ እዚ ምንፋስ በሃል። ነፈስፈስ ዝበሃል። ኣብ ጸርፍታት እንድሕር ርኢኻ ምናልባት ሓንቲ ዝረኣኽዋ ኣዝያ ኣገዳሲ ሰብ መስተውዓሊ ብዙሓት ኣለዉ። ኣነ ዋላ ውሑዳት ይኹኑ ዘሐጉሱኒ ሰባት ኣለዉ። ነቲ ደሎ መይንስ ደምጽኦ። 15,000 ኣብ 6 ዓመት ናይ መን እዩ? ናይ ሮቤል ኪዳነ ምኽርን ማዕዳን ዘለዎ እዩ። 49,000 ኣብ 3 ሰዓት ናይ መን? ናይዚኣ ንብላ ዘለና ኣድሓነት ዲኹም ትብልዋ ገለ? እንታይ እዩ ትሕዝቶ ተልካ ጸርፊ። ሕጂ ኣእምሮ ደቂ ሰባት ኣብ ምንታይ ኣድሂቡ? ኣብ ቁም ነገር ዘይኮነስ ቁም ነገር ዘይብሉ። ስለዚ እንታይ ኮንካ ኣለኻ? ቅድም ቀዳድም ሞት ጀሚርካ ኣሎ። ኣብ ደይረብሕ ንሓንጎልካ እንድሕር ኣምሲኻዮ ኣይትረብሕን ኢኻ ንስኻ። ኣብ ደይረብሕ እንድሕር ንሓንጎልካ ኣምሲኻዮ ኣይትረብሕን ኢኻ ንስኻ። ኣብ ጸርፊ እንተምሲኻ ንስኻ እውን ኣይትረብሕን ኢኻ። ኣብ ጸርፊ እንተምሲኻ ኣይትረብሕን ኢኻ ንስኻ ከማን። ደርብሓካ ግበር። ዋላ ዘድርብሓካ ንዓኻ ንእዝንኻ ደስብሕ ክጠቕመካ ዝኽእል ከኣ ክትመሃር ይደለካ። ኣይኮነን ግን ኣብ ጸርፍን ኣብ ቆይቁን ኣብ ዋዕኻዕኻዕታ እንታይ ኣለካ ድኸይድ? ረኣዮ፣ ኣየድልየካን። ከይጀመርካዮ ከለኻ እየ ዝብለካ ዘለኹ። ከይጀመርካዮ እንተ ዲኻ ግደፎ። ዋላ እዞም ናትና ኣክቲቪስት ትጥቀምሉ እዮም። ትርእስቶም ካልእ፣ ትዛረብዎ ካልእ። ኣርእስቶም ካልእ እኮ እዩ። ኣብ ካልእ ዕንደራ ጸሓይ መዕረቢ ካብኡ መዓት ህዝቢ ተኣኪቡ ትረክብ። እዚ ሕጂ እንታይ እዩ? ንሶም ተጸሊሎም ንስኻ ኸኣ መሳርሕቲ ናይ ጽሉላት ትኸውን ኣለኻ። ንሶም ዓቢዶም ንስኻ ኸኣ መጋበርያ ናይ ዕቡዳት ትኸውን ኣለኻ። ስለዚ መንእሰይና እንታይ ክትገብር ኣለካ? ኣነ ከም ኤርትራዊ ነፍሲ ወከፍ ኤርትራዊ ክገብሮ ዝግብኦ ቅድም ቀዳድም ንነብሱ ክሓት ኣለዎ። ኣነ መን እየ ኢሉ እንተሓቲትዋ ምላሽ ክረኽበሉ ኣለዎ። እንታይ ክኸውን እደሊ እንተ ኢሉ ምላሽ ክረኽበሉ ኣለዎ። መምጽኤይ ዕላማ እንታይ እዩ ክትረኽበሉ ኣለካ። ሕተታ ጥራይ ነብስኻ። ስምካ ሕተታ፣ ዜግነትካ ሕተታ፣ መምጽኢ ዕላማታትካ ሕተታ። እንታይ ከ ትገብር ኣለኻ ሕተታ ነብስኻ። መልሲ ክትረኽበሉ ምዃንካ ርግጸኛ እየ። ነቲ ዘዕግበካ ኸኣ ካብ ሎማዓንቲ እንተወሲድካ ኸኣ ክትዕወተሉ ኢኻ። ዝሓለፈ ግዜ ዝጽብጽብ ሰብ ተሎ ዓሻ ሰብ። ዝሞተ ሰብ ዶ ትጽብጽብ ኢኻ? ዓሚ ዝሞተ ኣቦይ ኣነ ሕጂ ኣቦይ እንዳልኩ ኣይነብርን እዩ። ኦረዲ ኣቦይ ብተፈጥሯዊ ከይዱ እዩ። በቲ ዘለዎ መንግስተ ሰማይ ዋርሱ። ኣነ ይኸዶ እምበር እሱ ኣይመጸንን እዩ። ኣነ ኸዓ 10 ዓመት ዝኸሰርክዎ ግዜ ኣነ ንዕኡ እንድሕር ጽብጽብ ኮይነ ምስ ዝሞተ ግዜ ኣይጻባጸብን እዩ። ብዙሓት ሰባት ኣለኹም 10 ዓመት ተሰዲደ ሓንቲ ገንዘብ ከይሓዝኩ፣ 10 ዓመት ተሰዲደ ሓንቲ ገንዘብ ደይብለይ። እዋ፣ ኣለኻ ደስኻ ቅድም እኮ ክትህሉ ኢኻ፣ ተምጽኦ ኢኻ፣ እንታይ ጸገም ኣለዎ? እንታይ ጸገም ኣለዎ? ጥራይ እንቋዕ ስኻ ሃለኻ፣ ጥራይ ጥዕና ሃለኻ። ጥዕና እንተሎ ኩሉ ኣሎ። ወዲእካ ተስእ፣ ኮፍ በል፣ ሓፍ በል፣ ፍቲ ፍቲ በል፣ ኣንከራሩ፣ ጥራይ ተስፋ ከይትቆርጽ። ስለዚ መገዲ ዓወት ክተምጽእ እንድሕር ኮንካ ኸኣ ንዓወት ዋጋ ከይከፈልካ ኣይመጽእን። ዓቕልን ትዕግስትን ሽግርን መከራን ከጋጥመካ እዩ። ብደይ ዝሓልፍ ሰብ ከኣ የለን። ስቕ ኢሉ ጽርግያ ልሙጽ መኪና ኣይኮንካን ንስኻ ትኸይድ። ሃይወይ ኣለካ ንጀርመን ዝኸይድ ገለመለ፣ እታ ዶዘር እያ ቅድሚኡ ሓሊፋ። ንስኻ ንህይወትካ ከም ዶዘር ኩነላ። እምኒ ክጸንሓካ እዩ። ነቲ እምኒ ስቕ ኢልካ ሓደ ግዜ እንድሕር ዓንቂፍካ ነጢርካ ሕለፎ። ጎቦ ክጸንሓካ እዩ። ነቲ ጎቦ ክትፍንቅሎ ኣይኮንካን፣ ተጠዊኻ ሕለፎ ናብቲ ዝደለኻ ህይወትካ። ህይወትካ ኸኣ ብዓቕልን ብትዕግስትን ነቲ ዘጋጥመካ ሽግርን መከራን ሰጊርካ ነቲ ዝሓለፈ ግዜ ከይጸብጸብካ የብሉ ወይ ከይጸብጸብኪ ሓድሽ ቅዲ ንህይወትካ ኣተኣታትወላ ንዓኻ ዝጠቕመካ። እንተገደደ እንተገደደ ንነብስኻ ትኾነሉ። ኣመጋግባኻ ትፈልጠሉ፣ ኣከዳድናኻ ትፈልጠሉ፣ ጉዕዞ ህይወትካ ትፈልጠሉ፣ ኣበይ ከም ትኸይድ ትፈልጥ፣ ሎም መዓልቲ እንታይ ከም ትገብር፣ ጽባሕ እውን ውጥን ክህልወካ ኣሎ። ዋላ ስራሕ ደይብልካ እዩ። ስራሕ የብለይን ኢልካ ንነብስኻ ስቕ ኢልካ ኣይትደርብያ። ስራሕ የብለይን ኢልካ ንነብስኻ ኣይትድርብያ። ስራሕ የብልካ ናብ ገዛኻ መሊኡ ኣሎ ስራሕ። ንዑ ትሰርሕ ሰበይቲ ከተረኺባ ድያ? ንዑ ትሰርሕ ሰብኣይ ከተረኺቡ ድያ? ኣይተረኽበን። ኣብ ገዛኻ ሽሕን ሚእትን ኣሎ። ሽሕን ሚእትን ኣሎ። ዘይተሓጽበ ባኞ ኣለካ፣ ሎማዓንቲ ሓጺብካሉ ትሕጸቦ፣ ክጸርየልካ እንተደሊኻ፣ ጽቡቕ ክትርኢ ተደሊኻ፣ ክዳንካ ከምኡ፣ ገዛኻ ከምኡ። ስለዚ እዚ ናይ ምልክታት ዓወታት ከኣ ንሕና ኣብ ዘይምልከተና ዓውዲ ውጻእ ኤርትራዊ። ሕጂ ፖለቲካ ተወዲኡ፣ ግደፍ። ሕጂ እቲ ፖለቲካ ኢልካ ንስኻ ትኣምነሉ ፖለቲካ ኣይንፈልጥን ኢና፣ ግደፎ። ብዛዕባ ፖለቲካ ይኹን ብዛዕባ ጫቕጫቕ ኣብ ኢንተርነት ውጻእ። ዋላ እቲ ንዓኻ ደሸግረካ እቲ ፌስቡክ ተኾይኑ ኣውጻዮ፣ ኣጥፋዮ፣ ግደፎ። ሓንቲ መዓልቲ ክትቁንዞ ኢኻ፣ ክልተ መዓልቲ ክገድፈካ እዩ። ካልእ ስራሕኻ ክትገብር መታን፣ ካልእ ዕዮኻ ክትመሃር መታን። መፍትሒ ኣይኮነን ንሱ። ምስዞም ኣብዚ ዝተወለዱ ብኸመይ ኢንቴግሬት ገይሩ ሓደ ህይወት ከምጽእ ዝኽእል መንእሰይ ርእየ ኣይፈልጥን እየ። ክንጥቀመሎም ግባእና እዩ። ንሶም ኣብዚ ዝተወለዱ በላሕቲ እዮም፣ ሰብ ርእሲ እዮም፣ ምሁራት እዮም፣ ምሁራት እዮም። ክንጥቀመሎም ግባእና፣ ኣይተጠቐምናሎም። ኢንቴግሬት ከማን የብልና። ሓንቲ ኢንቴግሬት ኣብ ምንታይ ሪኣኒ? ኣብዚኣ ምኹታሽን ኣብዚኣ ስሬኻ ምምላቑን እዛ ጨጉርኻ ምልካይን። እዚኣ ሕጂ ኢንቴግሬት ገይራቶም ንዖም ዓይኖም እዮም ሪኦም። እቲ ስሪኡ ምሊቑ ዘሎ ማስተር ደበለ እዩ። ወይ እታ ፍርቂ ጎና ተላጽያ ዘላ ማስተር ደበለት እያ። ህይወት ናታ፣ ስራሕ ናታ ክትሪኦ ከለኻ፣ ኦፊስ ናታ ትኣትዎ ካልእ ነገር እዩ። ንስኻ ግን ነቲ ክዳና ጥራሕ ተኸዲንካ፣ ነቲ ጨጉራ ጥራሕ ተላጺኻሲ ኣብ ካልእ ተረኣኻስ ባዶ። ያሊከላ እዚኣ እንድያ፣ ከምዚኣ እንድያ ኮይና እያ፣ ክኽሌና እያ፣ ከምዚኣ እንድያ። ከምኡ ኣይኮነን። ከነኣእሰኩም ኢለ ኣይኮንኩን። ከጋጥም ዝኽእል ኣብ ፍጡር ወዲ ሰብ እዩ። ግን ካብዚ ክንወፀሉ ንኽእል መገዲ፣ እዚ ኩሉ ዝነበረ በሰላታትና፣ በሰላታትና ንሕና ኢና ደጓትሩ። ነፍሲ ወከፍ ሰብ ግን ነብሱ ክሓትት ኣለዎ። ካብቲ ዝነበረና ውፃእ፣ ምቋም፣ ምድጋፍ ኣቋርጾ። ዋላ ኣብ ኣክቲቪስት ዘለኻ፣ ዋላ ገለ ቅድም ነብስኻ ኩን። ነብስኻ ከይኮንካ ንሃገር ኣይትኸውን፣ ንስድራኻ ኣይትኸውን፣ ዋላ ንጎረቤትካ ኣይትኸውን ኢኻ። ነብሱ ክኸውን ኣለዎ ሰብ ቅድም። ነብሱ ምስ ኮነ ሰብ ሽዕኡ ንደቂ ሰባት ከዓ ምንጪ ይዕድል። ምንጪ እንተለዎ እዩ ሰብ ዝዕድል። ሓይሊ ጸዓት እኮ እዛ ኤሌክትሪክ ዝጥቀማሉ ዘለኹ ምንጪ ክህልዎ ኣሎ መበገሲ። ምንጪ እንተዘይብሉ ዋጋ የብሉ። ስለዚ ምንጪ ሓይሊ ናትና እንተዘይብልና ከዓ ምንጪ ክነመንጩ ስለ ዘይንኽእል ነፍሲ ወከፍ ኤርትራ ኣብ ከባቢና ዘለና ልቢ ዘለዎ ሰብ ነቲ ከባቢኡ ክምዕድ ኣለዎ። ነቲ ከባቢኡ ኩሉ ግዜ ክኣልን ክተሓጋገዝን ኣለዎ። ነዚ ዘጥፋእናዮ ግዜ ጠፊኡ ኢልና ከይበኸና ግን ሕጂ መሰረት ዓወት ናትና እንታይ እዩ? ሕጂ ምብጋስ እዩ። መሰረታዊ ዓወታትና እዚ ኣብ ዕላማኻ ጸኒዕኻ ሽግርን መከራን ከፊልካ እዩ ዝመጽእ ዓወት እሞ ሽግርን መከራን ከይከፈልካሉ እንተመጽእካ ዋጋ የብሉን። ዋላ ብሃይማኖት፣ ዋላ ፖለቲካ፣ ዋላ ኣብ ማሕበራዊ ህይወት ዋጋ ክትከፍለሉ ኣለካ ደስ ክብለካ። ባዕደል ፍጡር ኢሎም ናጽነት ተሂቦምካ እኮ ዋጋ የብሉን። እዚ ታሪኽ ኣይብልካ። እንታይ ደኣ ሃገር ጥራሕ ዘላትካ። ዋጋ እንተኸፊልካሉ ታሪኽ ኣለኒ ትብል። ኣብ ሃይማኖት እውን ከምኡ ክትጽፋዕ ኣለካ፣ ክትሳቐ ኣለካ፣ ዝኾነ ሽግር መከራ ክወርደካ እዩ። ኣብ ሃይማኖት ጽኑዕ እዩ ዝገብረካ። ስለዚ ብፍላይ እቶም ንኣሽቱ ሓንቲ ከም ናተይ ለወባ ዘመሓላልፈልኩም ኩሉ እቲ ጌጋታት ኣርሙ። ቅድሚ ዝኣገረ ግን ሰብ ነንነብሲ ወከፍ ሃይማኖቱ ክፈልጥ ኣለዎ። እዚኣ ንኹላኹም እየ። እስላማይ ተኾንካ ኣብ ሃይማኖትካ ዱዓ ክትገብር ኣለካ፣ ጸሎት ክትገብር ኣለካ። ክርስትያን ተኾንካ ብሃይማኖትካ ዱዓን ጸሎትን ክትፈቱ ኣለካ። እዚ መፍትሒ ሽግር ናይ ወዲ ሰብ እዩ። ኣይትጨነቑ። ኣብ ዘይምልከተኩም ጥራሕ ኣይትእተዉ። ነቲ ዘለካ ሽግር ጸገም ግን ነቲ ንዓኻ ዝፈጠረ ሰማይ ኣላህ ወይ ኣምላኽ ለምን ክወሃበካ እዩ። ካብ ሸውዓተ መዓሙቕ ጸላም ከውጻካ እዩ። ብዘይ ቀልዓለም እዩ እዚ ፍቱን መድሃኒት እዚ። በብናትካ ሃይማኖት እዩ። ለምን ክወሃበካ እዩ። ድለ ክትረክብ ኢኻ። ኳሕኳሕ ክኽፈተካ እዩ። ነቲ ዘለካ ሽግር መከራ ኸኣ ንስኻ እንተሓመቅካ ንግሆን ምሸትን ንፈጣሪኻ ለምን። ነቲ ዘለካ ሽግር መከራን ከተቃልሎ ኢኻ፣ ርግጸኛ እየ። ነዚ ሽግር እዚ ግን ኣብ ምሕናቕን ኣብ ምቕታልን ሎማዓንቲ ጀርመን ተቐቲላ ተሓሪዳ፣ እዚ ሓደ እቲ መሰረታዊ ኣካይዳና ጠቕላላ ስለ ዝረሓቕና ኢና። ካብ ፈጣሪኻ ተሪሕካ ኸኣ ኩሉ ግዜ እንታይ ሓደ ገዛኻ እሞ ግደፎ፣ ገዛ እዚ ገዛ ንፈልጦ፣ እዚ ገዛ ማዕጾ ዘይብሉ ግደፎ፣ ሰራቂ ክኣትዎ፣ ኣድጊ ክኣትዎ፣ በጊዕ ክኣትዎ። ሓደ ክርስትያን ይኹን ኣስላማይ ሃይማኖት እንድሕር ንሰይጣን ዝከላኸል ዘይብሉ ተኾይኑ ኩሉ ዕድልካ ናብ ምሕራድ፣ ናብ ምቕታል፣ ናብ ምሕናቕ እዩ። ስለዚ ሰብ ኣብ ሃይማኖቱ ከምልኽ ኣለዎ። ሃይማኖት ሓደ መሰረታዊ መፍትሒ ናይ ሽግር እዩ። ስለዚ እዝን ወዲ ከምዚ እንዳበልኩ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክንዓጹ ኢና። ነቲ ዘሕለፍናዮ ሽግራትና ግን ንሕና ኩሉ ግዜ እንታይ ክንገብሮ ኣለና? ኩሉ ግዜ ንሕና ነቲ ዝመጻናዮ ዕላማታት ስሒትና ናብ ካልእ ከይንኸይድ፣ እቲ ዝሓለፈ ግዜ ንፋስ ሰዶ፣ ንፋስ ሰዶ። እቲ ዝመጽእ ግዜ ግን ባዕልና ኢና ንኸዶ። ኣብኡ ዘጋጥመና ሕልኽላኽ ኣለዎ፣ ክንብድሆ ኢና። ጥራሕ ንሕና ወጺና ኣብቲ ናትካ ማሕበራዊ ህይወት ናትካ፣ ኣብ ባህልኻ፣ ኣብ ታሪክካ፣ ኣብ ሃይማኖትካ ናይ ኤርትራ እመን፣ እመን እዩ። ኣብኡ ኸኣ ንኸስ። ዝነበረ ፍቕሪ ሰንዶ፣ ደራዓዮ፣ ዝነበረ ጽልኢ ኸኣ ጓሓፎ። ጽልኢ ሕማም፣ ግደፎ። ዋላ ንዝበደለካ ግደፎ። ጽልኢ ጽልኢ ግደፎ፣ ንስኻ ክትጥዕ ተኾንካ። ስለዚ እዝን ወዲ ከምዝን ጌርና ኩላህና ኤሪትራውያን ሕጂ እውን ምናልባት ንእግሪ መገደይ እዚ ኮሮና ዝበሃል ኣብ መወዳእታ ማዕዳ ማለት እዩ። ኮሮና ዝበሃል ሕማም ኣሎ። ንዓና ንኤርትራውያን ዘይቀትል ዝመስሎ ሰብ ኣሎ። ሕጂ ብሸለል መለል ኣይንረኣዩ። እዚ እንታይ እዩ መፂኡ ዘሎ ንዓለም? ኩላህና ኣብ ሳንዱቕ ናይ ሬሳ ኢና ዘለና። ኣብ ሳንዱቕ ናይ ሬሳ እዩ ዘሎ ዝኾነ ሰብ። ኣብ ደስ ዝበሎ ኣዲኡ ሞይታት እንድሕር ዘይቀብር ኮይኑ፣ ሓዉ ምርዖ ኣሎ እንድሕር ዘይከይድ ኮይኑ፣ ካብን ናብን ኣብ ሳንዱቕ ሬሳ ኢኻ ዘለኻ። ስለ ዘይተቐበርካ ጥራሕ ኢኻ። ንኹሉ ህዝቢ ዓለም እዩ፣ ግን ንዓና ንኤርትራውያን ካብ ብቋንቋና እዚ ገጢምና ዘሎ ሽግር ቀሊል ኣይኮነን። እዚ ኸኣ ኣብ ነንሕድሕድና ምፍቓር፣ ኣብ ነንሕድሕድና ኸኣ እቲ ዘለና ተመክሮታት እናተለዋወጥና ነዚ ዘጋጠመና ሽግር ክንሓልፎ ናይ ነፍሲ ወከፍ ኤርትራዊ ስርሑ ክኸውን ኣለዎ ወይ ተግባር ክኸውን ኣለዎ። ስለዚ እዚ መጺኡ ዘሎ ኸኣ ሓደ ከቢድ ምዃኑ ኣሚንና ነዚ ከቢድ ከኣ ከመይ ጌርና ንሰግሮ? ሕድሕድ ምክብባርን ምትሕግጋዝን ምፍቓርን እሞ። ስለዚ ናይ ሎሚ ምሸት መደብና በዚ ክንዓጹ ኢና። ምናልባት ካልኣይ ክፋል ዝግበሮ ተኾይኑ ክንሪኦ ኢና። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ኣርእስቲ ናይ ሎሚ ምሸት ዕላማታትና ገዲፍና ኣብቲ ደይ ዕላማና ከይድና ዝኸሰርናዮ ወይ ከኣ ዘጋጠመና በሰላታት እንታይ ይመስልን ብኸመይ ንፍውሶን ከኣ እዚ ደምሰናዮ እዩ እሞ፣ ስለዚ ከምቲ ወትሩ ክብርን ሞገስን ንጀጋኑ ሰማእታትና ኹን፣ ስንኩላትና መናእስ ሰማእታትና፣ ወትሩ ዓወት ንሓፋሽ፣ ዓወተ እግሪ ሒብ ገቢል ኤሪትሪያ።